زينا مال نقحتنا يبر عمقنا في سعر إينا مين نبلا بلوت مستي فقر نجاتح نغيب مع داينك قاعد لبون سترد زيكون يلن قرق وحك خونيو نبر يا نبر روحنا معدوم فلان مامي قرق منفس سبم تاسومي بسبب غريقو وين تعاشو تاريخ مالي نفتاتشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا متاقينا متحقيقاس سرت بالي مللينا حيلي صانف غري عد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفر تغني حدن دي هرمت لبنا عندي يا مزمور كنيتنا وكان هايمانوت زين تشعد بحنت معدنا وعز حلو وعزنا سنعاد جقنا تسنقنا سلوم تتنحن كمنا سرت اللاوي بحلنا بس سمعتي محلانا رأخ تقبر عسرنا حزو نبرا ريونا تصر ويحبو عزو عين فناتك بسيو خند ترقمو يريد راونك عين فناتك بسيو ودا ترقمو يريد راونك سلام تخطاتلتني تنياز channel كما تخونو صبوك تكونو ناي وترو تمنيتنايو لومون كم وترو نخل ميدياتاتنا عالم فتشنا أقداسنة زلوم كنفلطومن كنستغللومن زلنا زبلنا يا مرسات هزنا لكم تسيرنا لنا نايلومي عبي كفال ناي مدبنا لا أبزا قرب استقبرت انترفيو ويك على معتت ناي بريزنت هاجر إيرترا أتو سياسة فوركي ياخد كون قال لك عبتي أقدسنة تات مبرهي ويون نتسارز زدل زنبري بوزح عمقود بزلو من قدي أنا تصير ولا بفلاي نوشتاو قدايات زملكات مالتيو أبو زيادة أتوكيرا كركفتني قونو نعودنا رانا خلنا ولا أبت زوبانا تناي علماوي نلومي أي كريوني أبت زوبانا زلون بفلاي دمان عدنا زملكات أقدسنة بتات أبزي channel بزعق زي زارة بلنز نبركو زيادة نسيرنا اللو أبزي عتاتن ناتي مرداتا كفتني كابزنا بيك قلت كم زخل دما ناتي تعزبتي ككافل كفتني مجمريا ابز حج كنريو دلي زلون ما باي ذا واي ابزي انترفيو زي حنت صبقت مصحف ريكومند غيرني ريبريزنت سياس صمقنا يتا مصحف بزعبا انتي كم تزارب كنفتنينا مغنياتو برسبكتيف نايتي مرداتا وكتبنا سلازغونت مجمريا كن حدا عبك كستت ابز غزينا زي نغراتنا غاطا مخلو حنت هاجر ابقد معيننا كتبرس وي كتودق مرلنا من يا هاجر اسكي With the biggest challenge in years to the regime of Syrian President Bashar al-Assad. Thousands of rebel Islamist fighters have taken over much of the second city, Aleppo, also seizing control of the airport and dozens of towns and villages. Syria and its ally Russia have carried out airstrikes against the rebels. Assad has vowed to defeat the insurgents. انتاينا نرزلنا ناي بحق زقرميو حقرات عرب حنت دحر حاده ان عنواي قدا خمزلوا ابزن زحلفه معالتات كنبلو نخلينا سوريا زبهال هاجر دحرنا ينوح سيفل وور دحان كون ترغاغيو نابت هاجرات عرب يملسالو ناب صبو انفتي قيدالو قالنا تبهال صنهي هندبت بكوردينيت زخونه منقدتهم عطقات ججلتاتنا القاعدان قلملن قلن زنبرو مولهم اورجنايزد بزخونه زبهال زلو دما امريكا اورجنايز كم زغبرتهم يزنقر زلو تاكيبهم حنت عباي كتما تارس كتما ديكونت كن حنت عباي كتما اليبو تبهال تقوصاصيرهم خمسلون السراويت ناي سوريا ناي بشار الاسد دما እና ተረኹ መሻይኸይ ከም ዘሎ እዩ ዝንገር ዘሎ እዚ again ካላይ ተወሳኺ ሓያላት ሃገራት ፊት ንፊት ዝዋጋዓሉ ዘለዋ ነፈርቲ ኩናት ናይ ራሻ ኣብቲ ቦታቲ ነቲ ናይ ሱርያ ፕሬዚደንት ደግፈን ኣዋትየን ከም ዘለዋ ንርኢ ኣለና ኣብ ሱዳን ፕሮክሲ ዎር ወይ እውን ናይ ተፈላለዩ ሓይልታት ኩናት ርኢና ኣብ ሊብያ ንርኢ ኣለና ኣብ የመን ተራእዩ እንታይ ዝካየድ ዘሎ
ከመይ ዝበለ ሃገራት ሓያላት ሃገራት ጥዕና ዘለዎን ሃገራት ዝነበራ ክበርሳን ክዓንዋን ናብ ዜሮ ክምለሳ ንርኢ ኣለና ንነብረሉ ዘለና መድረኽ ክሳዕ ክንደይ በዳሂ መድረኽ ምዃኑ ኣብ ዩክሬን ኔቶ ንራሻ ንምውዳቕ ዝሃቀኖ ዩክሬን ትበሃል ሃገር ኣከመይ ዝበለ ዓዘቕቲ ወሪዳ ኣላ ክንደይ ህዝቢ ዓኒዙ ተሰዲዱ መንእሰያታ ፀኒቶም ኣብዚ እዋን እዚ ኣይትብላ ኣይትስተ ኮይና ክትመቓቐል እያ ትበሃል ኣላ ራሻ ከምኡ ቅድሚ ሕጂ ሊብያ እንታይ ኮይኑ ሱዳን እንታይ ይኸውን ኣሎ ኣብ ጎረቤትና የመን ኣብ ጎረቤትና እንታይ ይኸውን ኣሎ ተሰይም ስቶሪ እዩ ኩሉ እዚ ንሪኦ ዘለና ተመሳሳሊ ዛንታ ኢና ንርኢ ዘለና እቲ ዘሕዝን ክፋል እየ ዝብለኩም መብዛሕትኡ ህዝቢ ነዚ ነገራት እዚ ከም ዝተናፀለ ነገራት ንፅል ነንበይኑ ሃገራት ዘይገጣጠም ነገር ገይሩ ይከረዳእካ ዝፍትን እዚ ከዓ ደይ መደይ ኢሎም ምዕራባውያን ሃገራት ዝገብርዎ ዘለዎ እዩ ኩሉ እዚ ነገር ሓደ ስቶሪ ሓደ እዩ ዘብርሶ ዘሎ ናይ ኣሜሪካ ሓይሊ ይደብርሶ ዘሎ ኩላቶም ሓደ እዩ ብሓደ እንተትሪኦ ነርካ እቲ ፀገም ብቐሊሉ ክርዳእካ ዝኽእል ፀገም ግን ብሓደ ኮኔክትድ ከም ዘይኮነ ገይሮም ስለ ዝዛረብዎ ዘሎ ኣሜሪካውያን ምዕራባዊ ሚድያ ብጣዕሚ እዩ ብልሒ ዘለዎ እንታይ እዮም ዝገብሩ ራሻ ሰሜን ኮርያ ኢራን ቻይና እዚኣቶም መሓዙት ኮይኖም እዮም ከም ዝገብሩ ዘሎ ንዓድነቶም ፀላእቶም ከመይ ገይሮም ብሓደ ከም ዝሰርሑ ዘሎ ዘይሰርሑ ዘለዉ ከ ብሓደ ከም ዘለዎ ይገብሮም ነቲ ናቶም ዝሰርሕዎ ዘለዉ ኩነታት ግን ዝተነፀለ ባካ ምትሓሓዝ ከም ዘይብሉ ገይሮም ንሳቶም ኢዶም ከም ዘይብሎም ነቲ ህዝቢ ከጥሕኑ ይፅዕሩ ከም ዘለዉ ንዓመታት ድማ ሰሪሕሎም እዮም ተዘገርም ክሳብ ሕጂ ይሰርሓሎም ኣሎ ነፍሲ ወከፍ ሰብ ኣንፃር ረብሑ ሱርያውያን ምስኦም ደው ኢሎም ሃገሮም ዘዕንው ኣለዉ እዚ ኖርማል ጌርካ ወሰዱ ኣብ ሱዳን ናይ ኣሜሪካ ለውጢ ዝደልዩ ክሳብ ሕጂ እቲ ሃገር ክትዓኑ ከላ ኣሜሪካ ከተትሕና ዝብል ኣተሓሳስባ ዘለዎም ሰባት ኣለዉ ዕጡቃት ጉጅለ ኣለዉ ከምኡ ኣለዉ ኣብ ሊብያ ከምኡ እዩ ኣብ ሱርያ ስለዚ ንሪኦ ዘለና መድረኽ ናይ ብሓቂ ዘሕዝን እዩ ካብዚ ክትመሃር ተዘይክኢልካ ኣይዶኖ መምሃሪ ከም ሎሚ መምሃሪ ኣብነታት የለን ከም ኣብዛ ሕጂ ዘለናዮ ሰዓት ዘሕዝን ኮይኑ ብዙሕ መምሃሪ ኣብነታት ኢና ንርኢ ዘለና ካብኡ ክመሃር ዘይደሊ ድማ ክመሃር ዘይደልን ክመሃር ዘይክእልን ጥራይ እዩ Rebel fighters celebrate in the central town square in the heart of Aleppo. They fire off victory shots. Some even get down on their knees and kiss the ground. The happiness is indescribable, the happiness of liberating the city of Aleppo. We're now እዚኦም ሰባት እዚኣቶም ቅድሚ ዝተወሰነ ግዜ ኣይሲስ ተባሂሎም ዝርቁሑ ዝነበሩ ሓደገኛታት እዮም ናብ ኤውሮጳ ከይመፁ ንዓለምና ከጥፍዋ እዮም ገለ ክንገብሮም ኣለና ዝበሃሉ ዝነበሩ እዮም ሎሚ ድማ ግምጥል ኢላ ኣሜሪካ ምስ መን ትሰርሓላ እዚ ምዕራባዊ ሚድያ ከም ጀጋኑ ገይሩ ይረቁሖም ኣሎ ፅኒዕልና ኣብዚ ክሰምዑ ኢኹም ምናልባት ካበይ ምፅኢኻ ዘረባ ክትብሉ ኒኹም ስምዑ ኣብዚ On the latest developments in northern Syria, France People's journalist Wassim Nasser joins me on Said Hosing. So you met the leader of HTS last year, didn't you? Who are those rebels and what's happening in northern Syria? Well, actually, من يوم زيوم نزل بوتاتا تقاطع يوم مازالو يلوم اب ترانس 24 زمت ريبورت At Tahrir al-Sham, it's an agglomeration of many groups. Julani, who I met, indeed was the head of the Al-Qaeda affiliate in Syria. But they left Al-Qaeda, they denounced Al-Qaeda in 2016, and they even fight Al-Qaeda, they even killed the first caliph of the Islamic State who was hiding in Idlib. And when I spoke to them, when I spoke to him and to others, they told me, we denounce global jihad, we are concentrating on bringing our people back to the homes and on fighting. سنتاي لهم زي نتحلفنا زيوم سبع زياتهم كساك تشين عصرت الشدشتن مثال قاعدة صرح زنبريم يزبلهم زلوا دحريوجن نالقاعدة قريفنا يلوم يم أنصارو خينام يم نتيهم يم صاريهم يم حجي أنصار بشر الله سادي يصرح له الزرا بازي بتدقق قامين عند رئيس لنا أمريكا بملحسهم كندق زين جيروم نيم بعفهم مرحتنا أمريكا زنبرو أمريكا نالقاعدة يكون نزخون يكون قبرش براوز بحال مسؤول كسر عدل ونت كم زلوا نعاز رب حساب زخونه أبتنا عازي ربح جزيهم أنصارهم كم زعبي جوبو نعوك نكفت حليتم معلت زعر زلوا جنزبوا من حبتهم من نابزو تكر زلوا كل زجيني أمريكا مزخون يكون مبزعتهم تنقروش براك عدامي أمريكا تبقسوم يا كابزي زين بركويا بحتير جزي حد حيال قروش برا وحيلي تفتيري بحال كابي مسيو كمي جيري بحتير جزي معبولات وارات حيزون عن هاجن منقساتن هاجراتن كسجزغ how come of course زعتو حيلي كالس لزخونه بدر مجارجة كمي جيرهم يعتقوا سلي أمر بباتنا أمريكا بزي عمتاتهم كرويز اللو CIA كالتي national security زبلون تناتهم كبرمانة إسرائيل ونرب حصل زلوا بزي كل زندر يزلنا كمي جيرهم صريحهم دراماتنا بوليتيكا كمي جيري سرح بفلا إذا ما أبزين حجرات وتهدرا وحيل زي بلن بقليلو كمي جيرهم منقص يروح خمس خلينا عن رجالنا أمريكا منقصنا مغيار زغل ليه بمزحته علامات زغل ليه حجرات عرب دما اتزغل له كوين ومزلو منقص زي تعمم تغينو نقير ويو يس نعوك أيرم حيال نخ قبر كبير يقينوهم زلو أب أفغانستان
يا مصحف صنيلنا رينا تاع كندي نسون كم زعبيهم بحفشاجن نتي حنفشوش نخوت ولات هاجر فحفح نخبلوا نخبرسوا صقم كم زي بلو تابعفهم نسمع لنا اب كندي هاجر تراي زلو بلاي بوك يزي تي اجباب تاب هاجر ناب هاجر እና ተራየን ሪዮ ለና እስኪ ንቀጽል እንታይ ይብሉ ለው ህጂ The regime of Assad, and Iran added Russia. So the goals are in Syria. And so what happened on Wednesday, it's Hayat al-Sham, but also other rebel groups put up a fight and made this gave this major blow to the Syrian army, but not only the Syrian army, to Shia militias and to Hezbollah, who is posted in those areas. All we see in blue here are the advancements since Wednesday and the takeover. So ከምዚ ንሪኦ ዘለና ኣብ ዝተፈላለየ ቦታታት ምንቅስቃሳት ይገብሩ ከም ዘለውን ዳርጋ እዚ ኩናት ናይ ሱርያ እውን ሕጂ ብተመሳሳሊ ራሽያን ኢራንን ብሓደ ኮይነን ኣንጻር ናይ ኣሜሪካን ቱርኪ እውን በቲ ሓደ ወገን ኣላ ይብለው ኣሜሪካ ቱርኪ እስራኤል ዝርከብዎም ሓይሊ ዝድግፍዎም ዘለዎ ዕጡቃት ጉጅለ ነቲ ናይ ራሽያን ኢራንን ዝድግፍዎ መንግስቲ ናይ ኢራን በሻር አልአሳድ ኣብ ውግኣት እዮም ከም ዘለውን ኣብዚያ እዋን እዚኣ ድማ እቲ ዕጡቅ ጉጅለ ወይ እውን ዝግብረ ሽበራዊ ሓይሊ whatever ትብሎ ዘል ንሳቶም ስዒሮም ከተማታት ተቆፃፂሮም ከም ዘለውን ብቕልጡፍ ይምዕብሉ ከም ዘለውን ይደፍኡ ከም ዘለውን ይዝንገር ዘሎ again ሓይሊ ዘይብለን ሃገራት ብዙሓት ከም ዝኾና ሽማዊ ከም ሓያላት ሃገራት ዝመስላ ዓቕሚ ዘለወን ዝመስላ ውሽጣዊ ብኮታታትን ግን ብቐረባ ብፍላይ ኣሜሪካ ኣናበባ ነዚ ናይ መንግስታት ድኹማት መንግስታት ፅቡቅ ጌራ ስለ ትፈልጦ ኣብ ሓፂር ግዜ ነቲ ስርዓት ነቲ መንግስቲ ከመይ ጌራ ከተብርሮ ከም ትኽእል ኢና ንርኢ ዘለና ሓንቲ ነገር ክትርዳእኩም ንኤርትራ እዚ ነገር እዚ ይሰርሓሎም ነይሩ እንተዝኾን ቀደም ገበርዎ ርግፀኛ ሓደ ካብቲ ነቲ መንግስቲ ናይ ኤርትራ ኣዝዮም ዝፀልእዎ ስለምንታይ እንድሕር ኢልና ብሰንኪ እዛ ምክንያት እዚኣ ዕድል ስለ ዘይሂቦ ናብቲ ውሽጢ ኣትዮም ነቲ ኩነታት ንክፍንቅልዎ ነቲ ኩነታት ከም ድሌቶም ኦርጋናይዝ ንክገብሩ ዕድል ስለ ዘይከፍት እዩ እዚ ናይ ኤርትራ መንግስቲ ኣካይዳ ሓያል ሰራዊት ዘለዎ ኣብ ውሽጢ ድማ ነቕዓት ዘይፈጥር መንግስቲ ኣብ ኣፍሪካ ኣይኮነ ኣብ ዓለም ኩሉ ይደልይዎን እዮም ከምኡ ዝገብሮም ካለ መን እዩ ራሽያ ቭላድሚር ፑቲን ወላው ካብ በቲ ኦሊጋርኪ ገለ መለክኣትዎ ይፍትኑ እንተነበሩ ኣብዚ እዋን እዚ ኩሉ ዓፂዎም ኣሎ ቻይና ጠቅላላ ዝኾነ ይኹን መስኮት ከልኪሎሞም ኣለው ሰሜን ኮርያ ከምኡ ኢራን ከምኡ ስለዚ ኩሉ እቲ መስኮት ዘይሂቦም ዕድል ንዘይሂቦም ኣሜሪካ ቀዳማይ በሚድያ ሰይጣናዊ መንግስቲ ከም ዝኾነ ህዝቡ አንጻሩ ክልዓል ከም ዘለዎ ህዝቡ አንጻሩ ንክልዓል ድማ ሰፊሕ ዝኾነ እገዳ ክትገብረሉ ኣለካ እቲ እገዳ ድማ ነቲ መነባብሮ ናይቲ ህዝቢ ካብቲ ጎረባብቱ ብዙሕ ከም ዝጎሎ ስለ ዝርኢ አንጻር መንግስቲ ናቱ ክትንስእ አንጻር መንግስቱ ንክኸይድ አንጻር ረብሓታቱ ንክኸይድ ይገብሮ እምበር ኣሜሪካ መፍትሒ ክትገብረሉ ኢላ ኣይኮነትን ንረብሓ ዘለዎም ቦታታት ንረብሓ ናታ ከተውሕሰሉ ትደሊ እምበር ነቲ ህዝቢ ደንጊፃ ወይ እውን ዲሞክራሲ ከስፋሕፍዕ ድልየ ስለ ዘለዎም ኣይኮነን ዲሞክራሲ እውን ኣይትኹን ንኣሜሪካ the first thing ንዓታቶም ዘገድሶም ኢንተረስት ናቶም እዮም እስከ ካብዚኣ መፅሓፍ ናይዚ ቦብ ውድወርድ ዝበሃል ፕሬዚደንት ኢሳያስ ዝረቅሖ እስከ ንስማዕ ኣብዚ We're diving into War by Bob Woodward. መጀመርያ እታ መፅሓፍ ንእሽተይ ፅማቕ እሞ ክንበኩም ከመይ ዝበለ ፀሓፊ እዩ ቁርብትለይ ከማ ብዛዕባ ሳይኮሎጂ ናይ ፕሬዚደንት ኢሳያስ ከማ ንክትፈልጥ ይሕግዘካ እዩ 23 books, all bestsellers, 2 Pulitzer Prizes. It's no surprise journalist and author Bob Woodward is making headlines once again. He talks with our David Martin. Throughout the war in Ukraine, Vladimir Putin has rattled his nuclear safety. እዚ ትሪእዎ ዘለኹም እቲ ቦብ ውድወርድ ዝበሃል ዎር ትበሃል መፅሓፍ ፅሒፉላ ኣብዚ እዋን እዚ ንኩናት ናይ ዩክሬን ራሽያን ብፍላይ ድማ ኣብ ውሽጢ ዘሎ ምስሕሓብ ናይቶም ወታደራዊ ኤሊት ናይ ኣሜሪካን ናይ ራሽያን ከምኡውን ናይ እስራኤልን ናይ ኣሜሪካን ዘሎ ኣብ መንጎ ባይደንን ነተንያሁን ዘሎ ክርፍሳት ንኩሉ ብሰፊሑ ዝገልፅ ብዕምቆት ዝገልፅ ኣብ ኖርማል ግዜ ክትረኽቦ ዘይትኽእል ኢንቨስቲጌቲቭ ጆርናሊስት ማለት ውሽጢ ኣትዩ ሓበሬታታት ዘውፅእ ስለ ዝኾነ ኣብቲ መፅሓፍቱ መብዛሕቲ መፅሓፍቲ ናቱ ቤስት ሴለር ምዃኑ ኖ ወንደር ፕሬዚደንት ኢሳያስ ብዙሕ ግዜ ብዛዕባ ዓለም ዕምቆት ዘለዎ ሓበሬታን ፍልጠትን ዘለዎ ካበይ ዝብገስ እዩ እንድሕር ኢልና ኣብዚኣ እስከስምዕዋ ሓንቲ ካብዘን እዛ መፅሓፍ እዚኣ ሕጂ ፅሒፍዋ ዘሎ እዚኣ ፕሬዚደንት ኢሳያስ ዝረቕሓ ፅማቕ ናታ ክነግረኩም እየ ብዛዕባ ኩናት እዩ ዝዛረብ ኣብኡ ብፍላይ ድማ ነዚ ማእከላይ ምብራቅ ክዛረበሉ ከሎ ስምዑ A book that gives readers an insider's perspective on America's involvement in Afghanistan and Iraq. Woodward, known for his in-depth investigative journalism, takes us through critical moments in U.S. military and political strategy, showing us the real stories behind the headlines. So let's break down the key points and insights from Woodward's war. Setting the scene, post 9/11 decisions. Woodward starts by setting the stage in the aftermath of 9/11. America's priority was national security, and there was widespread political and public support for rooting out terrorists. ሓደ ኣብዚኣ ክርዳእና ዘለዎ ብዛዕባ እንታይ ዝዛረብ ንሱ ናይ ኣሜሪካ ኣካይዳ ፎሬን ፖሊሲ ኣብ ደገ እዚ ከዓ ናሽናል ሴኩሪቲ ናትና ሃገራዊ ድሕነትና ንምውሓስ ተባሂሉ ዝተወስደ እዩ መበገሲ ናይዚ ኩሉ ዓንዳር ኣካይዳ ድማ
እቲ ሰፕተምበር 11 ወይ እውን ኣብ 2000 ድዩ ዋላ 2002 ዘጋጠመ 2001 ዘጋጠመ ኣብ ኒውዮርክ ተን ትዊን ታወርስ ብግብረ ሽበራውያን ሓይሊ ቤን ኦሳማ ቢን ላደን ኦርጋናይዝ ገይርዎ ዝተባሃለ ብኡ ምስ ጀመረ ሰፊሕ ዝኾነ ፎሬን ናይ ወፃኢ ምትእትታው ወታደራዊ ስጉምቲ ክትወስድ እያ ጀሚራ እቲ ምክንያት ድማ ነቶም ግብረ ሽበራ ዝበሃሉ ዘለዉ ኣብቲ ዘለዎ ቦታ ከነጥፍኦም ኣለና ምንታ ናብ ውሽጢ ኣሜሪካ ከይመፅእ እቲ ሽም ከምኡ እዩ እቲ ረብሓ ግን ካሊእ ሰፊሕ ዝኾነ ምትእትታው ብምግባር ናይ ኣሜሪካ ረብሓ ንምውሓስ ነይሩ እዩ ዝብል እዚ ድማ እቲ ሕጂ ንሪኦ ዘለና ገፃት ካብቲ ዝሓለፈ ቅድሚ 20 ዓመት ዝነበረ ኣብ ኣፍጋኒስታን ዝተኸተልዎ ኣብ ኢራቅ ዝተኸተልዎ እንተተማሂርካ ኢኻ ዝያዳ ነዚ ሕጂ እውን ዝያዳ ክበርሃልካ ዝኽእል ሓደ ካብዚ ኣብዛ መፅሓፍ እዚኣ ዝተጠቕሰ ማለት እቲ መፅሓፍሲ ካበይ የምፅእዎ እንድሕር ኢልኩም ኣብ ዘለኩም ካልኦት ወታደራውያን መኮንናት ዝበልዎ እውን ክበኩም in the Middle East. President George W. Bush and his advisors believed that fighting terrorism abroad would protect Americans at home, leading to initial operations in Afghanistan and later the controversial war in Iraq. Woodward uses first-hand interviews and documents to show how the administration crafted its policy, and he explores Bush's decision-making process, including his confidence and determination. سنتاي زبلنا زلو مبزعتو تي حبريتا كاب انترفيواتن كاب كال عمقو زلو حبريتا نايتوم مرحتي زمت مخانون زيادة دما نسوزريو تي اب افغانستان استخدتلو نتي منكسنا طالبان اليخا اب افغانستان ديمقراسي نممصا استخدتلو وتحدراوي بوليتيكاوي كمون قطباوي اكايداتات انتاي وصي تامصيلوم بسفحي دزارب اتي بوليتيكاوي اللي تا واشنطن دي سي زنبرو حلمن ابتي توم سراويت نتكونታት ዝመርሑ ዝነበሩን ዓቢ ፍልሊ ከም ዝነበሩን ካብ ኩንነት ዝወፀ ትፅቢታት ስለ ዝተገበረ ድማ እቲ መስርሕ ን10 ዓመታትን ትሪልዮናት ገንዘብን ሂወት ብዙሓት ወሲዱ ብዘይ ዝኾነ ይኹን ፍሬ ከም ዝተበተነ ሰራዊቶም ክስሕቡ ከም ዝተገደዱን ከምኡ ድማ ተመሳሳሊ ኣብ ኢራቅ እውን እንትኾነ ዝኽተልዎ ዝነበሩ ዕላማ ንሳቶም ዝደልይዎ ዝነበሩን እቲ ንሳቶም ክሃርምዎ ዝፈተኑን ከምዘይ ተቃደወ ሓደ ነገር እንታይ ዘርብዚ ኣሜሪካ ስቲል ካብቲ ጌጋታታ ከምዘይ ተማሃረት ኣሜሪካ እቲ ትኸዶ ዘላ ጉዕዞ ኣሜን ብሱጂ ኣካል ናይቲ ሚሊታሪ ኢንዱስትሪያል ኮምፕሌክስ ስለ ዝኾነ እዚ ምስጢራት ዝረኽቦ ዘሎ ካበይ ምረኽቦ ነይሩ ሓንቲ ነገር ክርዳእኩም ክኽእል ኣለዎ ነዚ ነገር እዚ ብኻልእ ገፁ ዝገለፆ እንተሎ ዊክሊክስ እዩ ጁልያን ኣሳንጅ ፅቡቅ ጌር ገሊፅዎ እቲ ዕላማ እንታይ ኢልዎ ፎሬቨር ናይ ሓዋሪ ኩናት ምህላው ኢልዎ መን ስዒሩ ኣሜሪካ ስዒራ ድያ ተሳዒራ ድያ ክንደይ ብክንደይ ስዒራ ኣገዳስነት የብሉን ኢሉ ዕላማ ኩናት ክቕፅል ኣሎ እቶም ናይ ኣፅዋሮም ክሸጥሎም እቶም ናይ ነዳዲ ዘቑቆም ክወስዱ ክኽእሉሎም እቶም ናይ መንግስቲ ብምቕያር ፖለቲካዊ ካልእ ኣጀንዳታት ክገብሩ ዘለዉ ክገብሩ ክኽእሉሎም ቅልፅም ናይ ኣሜሪካ ንምውሓስ ወይ ስቃት ክፈጥሩላ ዝኽእሉ ንእስራኤል ስቃት ክኾኑ ዝኽእሉ ዝያዳ እዚ ናይ ማእከላይ ምብራቅ ስጉምትታት ሙሉእ እስራኤል ክተልዮ ዝነበረ ጥራይ ዘይኮነ ነተንያሁ ብግሊ ዝደልዮ ዝነበረ እዩ ተፈፂሙ ዝበሃል ኩሉ ንሰዳም ሁሴን ክቐትሎ ዝደሊ ዝነበረ ነተንያሁ ነይሩ ንገዳፊ ከኣልዮ ዝደሊ ዝነበረ ንሱ እዩ ባሻር አልኣሳድ ተሪፍዎ ዘሎ ንሱ እዩ ንኢራን ድማ ዝፍክረላ ዘሎ ንሱ እዩ ስለዚ ኩሉ እቲ ዝተገበረ እንተሪእናዮ እዚ ናይ እስራኤል ፕራይም ሚኒስተር ነተንያሁ ዝደልዮ ዝነበረ ኣሜሪካ ብንዑ ስትራቴጂ ናይ እስራኤል እዮም ኣሜሪካ ፈፂሞሞ ዝበሃል ስለዚ እንታይ ኢና ንርኢ ዘለና ካብዚ ዝደጋገም ታሪክ እንታይ ከነመሃር ንኽእል እንታይ ክበርሃልና ይኽእል እዚኣ ስምዕዋ ኩሉ ግዜ ክዝክርዋ ድማ ይደሊ They wanted us to destabilize the Middle East, turn it upside down. Now, did anybody ever tell you that? Was there a national dialogue on this? Did senators and congressmen stand up and denounce this plan? Was there a full-fledged American debate on it? ريالهم زحادة 4 ستارز نبرة جنرال ويسلي كلارك تدبال نمي ما كلاي مبرق حوخون قبرلو عقر قرن سلام زي بلونا عقر قر بوتا كون كم زخون يوم زليونان يرم كم نخون قبره وتدرى حلفت لزغنه إذن نخن قبر يوم زليونان يرم كم زي مخانوخه ما نمز نقرأ كمالو بايتون أنت تزرابي بلدو نهزب تحبيردو نعم كل زي بدحر مقارجة الفورين بوليسي كابتنا يمنجست وزعي كابت بايتو كاب قلملا ديسكونكت كوينو بدحر مقارجة تهاجر حدا كابتن مع أبزوان أبزبنا دونالد ترامب بزوج زي زرقح فيفكس بهالبوليتيكان يزبلو تبدأ حرم جارج جاز ولا ماشين نسي نتهاجر زي ما حضرة طب نحنا مريضنا 4 عمد دي قالوا ورقة دي تينا نصدم زلنا بزوجنا جرك جبراي كلون يوم توم زجبرو بدأ حرم جارج جاز ولا يوم نابلو بعلم يوم زنو برخاز ولا أزي نجارات دي تدي ترديوكا تبوليتيكان عالم تي أكايدا نا أمريكا معربة وعالم كم يكمل سخونة ونكر داكا تسمي تاجي برا Absolutely not, and there still isn't. I was leaving the Pentagon and an officer from the Joint Staff called me into his office and said, I want you to know, he said, sir, we're going to attack Iraq. And I said, why? He said, we don't know.
he said, I said, well, did they tie Saddam to 9/11? He said, no. And then I came back to the Pentagon about 6 weeks later. I saw the same officer. I said, why haven't we attacked Iraq? We still going to attack Iraq? He said, oh, sir. He says, it's worse than that. He said, he pulled up a piece of paper off his desk. He said, I just got this memo from the Secretary of Defense's office that says we're going to attack and destroy the governments in 7 countries in 5 years. We're going to start with Iraq, and then we're going to move to Syria, Lebanon, Libya, Somalia, Sudan, and Iran. رغم اللهم زي تي ماستر بلان أب كتشحن حدا نتي نيويورك أتاك تنايتي توين تاورس بحال متكعت نيجبرش برا بعلم جيرو ميم زبال إنسايد جوبي زبال زرباونا له نص مستفزمة تبلان ناتهم أبتن زمز أزلوا 5 عمد بعاتهم أب حتى يرجع زودايز مسلوم نيرو أب 5 عمد نشوعات هجرات كانوا عنده مخانا زخونه كابزن شوعات هجرات زمز أنا زفتر نزي جبرش برا متكعتي زفت أمولو شفت دي رخيبكم الوس نو انت منكم زقبرين فلتنا جن حيالو تدروا عقب سلزلنا سقات اللهم زبلونا ويبرب حازلنا زبلنا منقساتكم بنقر وسينا لنا يلو سلازي التبلان دما مجمريا بعراق جمرو بوغيروم ليبانوس بحال زحجي ستيل اسرائيل تحرمو زلا حزب الله زلو ليبانوس بحال سوريا زبحال ليبيا زبحال سودان كم دما I don't know هذا هاجر ونيرو أمودة دما أب إيران كودو يتبلان نيرو سلازي إيران ترى تريفا زلا كبزم كل ناقرات سوريا ونحوس أفريقيا زلا حج كودو هاي فتنو له التبلان كميلي سرح كم زلو السودان دروتي سرح اللوم نيريو جن ستيل ناي السودان قدايون كم تزدلي وقت تودع اللوم من اللوجن التبلانات تزبلوا بلان تقوم كتريفوهم زلو هاجر زي تدوي ملو بملو زي هرم ومبر نعون بستفل عليه جران جل ملنز جد فولاي بلو من إيران ون حفشاجن تاون كتريفاتهم زلا كابت ماستر بلان إيران تبع هاجر ترى مبر تخالو كله حريم ميم تاينا نرزلنا بماستر بلان زخيات عنوت ببلان زخيات كم زغونه التبلان ما يا كاب زيروز بقاس كم زي كونه look at this you know where all the money in America is going. This is where it's going. This is called empire. This is imperialism. These are all the military bases the United States has around. ريوالهم زي تايز غلو تريواد اللهم زي اتي ميليتاري بيزس نا أمريكا أب عالميو جنزبنا أمريكا أبي خيد الله سلام تايز رجعتنا يسرحن أمريكا ويسو رجعنا يسرحن هوسبيتالاتنا معبلن هيلث كيرناتنا يسرحن لهم قالك نبل كلنا تجنزب أبي كم زخيزلو سلا دير دوت راي أمريكا ويبل زغلو تريواد اللهم جنزبنا أمريكا نزل ميليتاري نزل ميليتاري بيزس يو زنقد زلو كبابي شو ما أنت ميتزبتصح ميليتاري بيزس اللهم زيادة جنا بيلو تريواد اللهم تبزحي ما أكله مبرع هذه كباب السعودية جميركا كسب أوروبا زلو تبوتا أبو زيادة وتحضراوي بيزس كم زلهم كم هنا بأفريقيا أفكارنا أفريقيا كابزو أنت ديبلنا أم معراب أفريقيا كنا منتاي بريزنس كم زلهم أما أكلين معراب أفريقيا كنا منتاي بزحي بيزسن موافرن بوتات كم زلهم من عند رجالنا كل زد ما إمبايري نكسنتي زي أمريكا تزنفع تزبل حرسنا أمريكا تايلمو نكسنات كنسوم كم نكسنات كفلوت إيدا ليوني لمو سكوفا سلو زغونو زو كله وتدرا كايدا بريتش امباير كبال كله كم يوم نيرم توم بريتش جن ناتنا يزي نكسنات يلوم يزاربو نيرم أمريكا جن نو فري كانتريز يعني زين انترناشنال كوميونيتي محبر سب عالم بمبال أكلنا تجيرام يقلتوهم جن بقدر حق كرخلو أمريكا زدليتو تتكبر حجريا أفزلت حجر زدليتو منجست كتكيرون عقم زلو حجر كوينات أنيها بجاكا بعدد بوتاتات لذي تن السنت قاطرن حجرات بدولار ناتن جرات قاطرو بخالق طبعا محاورات بقدا بخال بستفل عليه من قدين حجرات بجهات عالم كتم محضر زخالت ناي بحكي نتيج مجزأتجن كم نورمال جير كان خد قطرو جيرا زجبرت بلح حجر يا يمزبلوان أمريكا قلت وحلوتهم بغرة بعض فلتوا بس وين بتي إزي عين تقايدا أبوليتيكا ننوي سقط زلزلو أبزي latest interview now to present إساس بسبب أنا أمريكا بخمس نجار قلت اللي خلده إذا أمريكا سي بز حيل زي نخندي قلت اللي خل نزبل بسفيو بفلاي بتناي ماجا زبل جرحه أتحيزو تبوظ خانة مبرهي هي بالزلو أبزي مجمرة كفال كنسم أنا غلسو مسعود سامعو الردادهم أمريكا عباية كونت ندلا أجي عباية انتاي مالتي جريت انتاي مالتي سلامتا جريت كونت سلامتا كم بحدش تحيل الله بحال زرار باخ ما بقى وسيل كان طريقه
recognition ወይ ምእማን ኣሜሪካ ሓያል ኣይኮነትን ዘላ ከምቲ ቀደም ዝነበረቶ ኣይኮነትን ዘላ ኢልና እውን ክንዛረብ ንኽእል ኢና ስለምንታይ ኣብ ምንታይ ከምቲ ቀደም ዝነበረቶ ዘየላ ሕጂ ምስ ዝጠቐስክዎ ምስ ናይ ዝሑል ኩናት እዋን ምዝ ናይ ተሓለፈ 30 ዓመታት ኣዛሚድካ ከተንብቦ ክትክእል ኣለካ ስለምንታይ ከምዚ ዓይነት መረዳእታ ተፈጢሩ ወይ ከምዚ ዓይነት መረዳእታ ኣብቶም ኤሊት ወይ ድማ ባህራት ከምኡ ዓይነት ስምዒት ተፈጢሩ ኣሜሪካ ኩሉ ከምኡ ሓስብ ይብልካ ትዛረብ ኣይትኽእል ኢና ግን ኣሜሪካ የላን ከምቲ ዝነበረቶ ኣይኮነትን ዘላ ዝበሃል ኣዘራርባ ሓቅነት ኣለዎ ብፍላይ ኣብዚ ናይ 30 ዓመታት ተመሊስና እንተርኢናዮ ኣብ መወዳእታ ናይ 80ታት ናይ 90 መጀመርያ ክልተ ቀፅራዊ ዝበሃል ተሪፉ እንኮ ቀፅራዊ መፅኡ ስለምንታይ ኢልካ ብዙሕ ሕቶታት ዘላዓል ጉዳይ እዩ ኣብ ኣሜሪካ ዋሽንግተን ዝነበረ መንግስታት ወይ ስርዓታት ካብ ድሕሪ 41 ካልኣይ ኩናት ዓለም ቅድሚ ድሕሪ ምኽታሙ ዓብላሊ ተራ ነይርዋ ግን ቁርቁስ እዩ ነይሩ ንዑ ነቲ ታሪክ እቲ ክሳብ 50 ዓመታት ዳርጋ ኣብ መንጎ ሶቪየትን ኣብ መንጎ ኣሜሪካ ትመርሖ ኔቶ ወይ ወርሶ ናይ ዝነበረ ቃልሲ ከይዱ ኣብ መወዳእታ ኣብቂዑ ዝበሃል ዘረባ ናይ ዝሑል ኩናት ማለት እዩ ሕጂ ንዕኡ በብናትካ ተረጓጉማ ኣሎ ግን ሓደ ሩዱእ ኣተረጓጉማ እንታይ እዩ ናይ ኣሜሪካ ሓይሊ ይኮነን ነቲ ኩነት ኣምፂዎ ናይ ሶቪየት ምፍርኻሽ በዓል ጎርባቸቭ ዘተኣታተውዎ ፕሬስትሮይካ ካልእ ኢሎም ነቲ ሶቪየት ኣብ ምብትታን ዓብዪ ተራ ተፃወቱ ንሳቶም እዮም ናይ ኣሜሪካ ውድድርን ሓይልን ኣይኮነን ንሶቪየት ካብቲ መስርሕ ኣውፅዎ እዚ ግን ብዝመፀ ይምፃእ ብናይ ሶቪየት መራሕቲ ሚስካልኩሌሽን ወይ ድማ ስሕታን ቅመራ መፂኡ ክትብል ትኽእል ወይ እውን በሬጋን በዓል ታሸር ብዘካየድዎ ቃልሲ ፀወታ ተዓዊቶምሉ ክትብል ትኽእል ኢኻ ግን ኣብ መወዳእታ ኣኸቲሙ ምኽታሙ ይኮነን ትሽግር ዝሑል ኩናት ኣኸቲሙ ኢልካ ዛረብ ከለካ ስለምንታይ ናይ እንኮ ቆፅሪ ዓይነት ስምዒት ክብገስ ጀሚሩ እዚ ሕጂ ናይ ትራምፕ ምምፃእን ዘይምምፃእን እንታይ ኢልና ክንዛረብ እንድሕር ኮይና ድሕሪ ምኽታም ናይ ዝሑል ኩናት ብማዕበለ ተሓሳስባ ዓለም ክንቆፃፀራ ኢና ዓለም ክንገዛ ኢና ዓለም ክንግብታ ኢና ዓለም ክንሕዛ ኢና እቲ ሽዑ ተላዕለ ጭርሖ ዝዳረገልና ሓይሊ ኩሉ ይብሉ ናብ ዓለም እንኮ ቆፅራዊ ማለት ንሱ እዩ ብቁጠባ ዝዳረገና ኩሉ ይብሉን ብወታደራዊ ሓይሊ ዝዳረገና ኩሉ ይብሉን ብቴክኖሎጂ ዝዳረገና ኩሉ ይብሉን ብፅልዋን ዕብለላን ዝኾነ ሓይሊ ማዕረና ክመፅእ የብሉ ነዚ ንምርግጋፅ ድማ እንታይ የድልየካ እዚ ንሪኦ ዘለና ማለት እዩ no other country has this. Just the United States has this. Nobody else does this. China, Russia, they don't have bases all over the world. Who does? We do. Because that's how capitalism ends up. You have to use a gun to keep it going. And you have to become fascists, which is what Joe Biden did to the railroad workers when he crushed a railroad strike. That's so እቲ ሓይሊ ናይ ኣሜሪካ ንዓለምና ንሕና ጥራይና ንነብረላ ብጀካና ካልእ ክኣትዋ የብሉን ዝብል ኣተሓሳስባ ኣብ ግብሪ ከተግብርዎ እንተኮይኖም you need military bases ኣብ ኩሉ ቦታ ወታደራዊ ሓይሊ ክህልወካ ኣለዎ ምክንያቱ ብቁጠባ ብኣይዲዮሎጂ ጥራይ ከተንብሮ ይትኽእልኒ ኢኻ ኣብቲ መጀመርያ ኩሉ ነገር ይሰርሓሎም ነይሩ ሓደ ዝዓበየ ቁጠባ ናይ ዓለምና ንሶም እዮም ነይሮም ብዙሕ ኣፍራይነት ነይሮም ድሕሪ ካልኣይ ኩናት ዓለም ኤውሮጳ ሓመድ ኮይኑ ነይሩ ብሙሉ እቲ ኤውሮጳ ኤስያ ድማ ኣይነበረን ኣብ መግዛእትን ገለን ስለ ዝነበረ ብሙሉ ኣሜሪካ ጥራይ ነቲ ቁጠባ ተንቀሳቕሶ ነይራ እዚ ክሳብ ሰብዓታት ዝነበረ ግዜ ኣሜሪካ ዓንተር ናይ ቁጠባ ስለ ዝነበረት ኣሜሪካ ዝበለቶ ቤዝ እውን ኣየድልያን ነይሩ ምስ ግዜ ግን እቲ ናይ ንግዲ ፅልዋናቶም እቲ ናይ ቁጠባ ፅልዋናቶም እናሃሰሰ እቶም ኮርፖሬሽንስ ድማ ኣብ ኣሜሪካ ጥራይ ዘይኮነስ ኣብ ካልእ ሃገራት ኤውሮጳ እናኸዳ ኣብ ሃገራት ኤስያ በዓል ጃፓን ገለ እናኸዳ ከስፋፍሓ ስለ ዝጀመራ እቲ ረብሓ ናይቲ ኮርፖሬሽንስ ይቕፅል እቲ ሃገር ግን ኢንዳስትሪያል ቤዝ ናቱ እናጎደለ ድሒሩ ድማ ኣብቲ ሰዓታት ካብ 80ታት ጀሚሩ ክሳብ ሕጂ ድማ ቻይና ብሙሉእ ጠርኒፋ ናብኣ ከም ዝኸይድ ኮይኑ ሕጂ ነዚ ነገር እዚ ንክትመልስ እንድሕር ኮንካ you need a lot of ምናልባት ፕሬዚደንት ኢሳያስ ነዚ ክዛረብ ከሎ ኣብ the same ሰዓት ዲ ወላ ቅድሚኡ ዶናልድ ትራምፕ ሓደ መግለፂ ውፅኡ ነይሩ ኣብ ኤክስ ፖስት ዝገበሮ ኢና ንርኢ ዘለና እንታይ ኢሉ ነይሩ ካብ ምሕር ጥርጠራ ናይ ስጋትን ናይ ፍርህ ናይዚ ብሪክስ ዝበሃል ዘሎ ሓይሊ
እዞም ብሪክስ ዝበሃሉ ዘለዉ ኢሉ ብሪክስ ማለት ብቐጻሊ ንሰምዖ ዘለና ቻይናን ራሽያን ህንድን ብራዚል ሳውት አፍሪካ ከምኡ ድማ ሕጂ በዓል ኢማራት ኢራን ግብፂ ኢትዮጵያ ኣትየኖም ዘለዋ ማለት እዩ እሳቶም ዝኾነ ይኹን ናቶም ባጤራ እንተገይሮም ኣነ ብታሪፍ ገይረ ልቦም ከጥፍኣሎም እየ ንዶላር ዝበሃል ክገድፍ ዝፍትን ሃገር ኣብ ቁጠባ ናይ ኣሜሪካ ፍጹም ከምዘይነግድ ጌርና ክንቆፅዖ ኢና እናበለ ዶናልድ ትራምፕ ክፍክርን ከፈራርህን ንርኢ ኣለና ዛትውል ኒዘር ክሬት ኒው ብሪክስ ዝኾነ ይኹን ዝፍትን ሓድሽ ባጤራ ካብ ኣሜሪካ ካብቲ ማይቲ ዩኤስ ዶላር ዝወፅእ 100% ታሪፍ ክነውርደሉ ኢና ይብላ ኣሎ ትብላ ኣለካ እቲ ታሪፍ ናይ ዶናልድ ትራምፕ ንኣሜሪካ ጥራይ ዘገልግል ይመስሎ ዝበፅሕ ንብረቱ ካብ ካልእ ዓለም ይመፅእ ዘሎ ንሳቶም ከታሪፍ ኣይገብሩልካ እንዲዮም ንስኻ ጥራይ ዲኻ ታሪፍ ክትገብር ትኽእል ንዶናልድ ትራምፕ ግን ኩላ ነገር ብቐላሊ ስለ ዝትርዶ ኣሜሪካ ጥራይ ክትቀፅዕ ትኽእል ወይ እውን ብኒኩለ ወይ ባፅዋር ወይ ድማ ብታሪፍ ክልተ ዚአን ጥራይ እንተሪፈንዎ ዘለዋ ብዛዕባ እዛ ርእሲ ናይ ታሪፍ ፕሬዚደንት ኢሳያስ ብሰፊሑ ገሊፅዎ ኣሎ ግን እዛ ዘረባ እዚኣ ሓደ ኣሜሪካዊ እንታይ ኢሉ መሊሱሉ ሓደ ስኮት ሪተር ዝበሃል ኣሜሪካዊ እዩ ብምፍርራስ ክትፈትሖ ይትኽእል ኢኻ ኢልዎ ኣክንዲ እዚኣ ፅቡቅ ጌራ ክትርዳእኩም ይደሊ ኣክንዲ ንዶላር ኣይትግደፎ እናበልካ ከፈራርህ እየ ታሪፍ ከውርደሎም እየ ትብል እቲ ዶላር ተደላይ ከም ዝኸውን ግበሮ ኢልዎ እንታይ ማለት እዩ እዚ እገዳ ይትግበሩ ኢልዎ እገዳ ጥራይ ዘይኮነካ ሰከንዳሪ ሳንክሽንስ ከንታይ ማለት እዩ ንኣብነት ንራሽያ ኣጊዶም ኣለዎ ምሽ ንራሽያ ጥራይ እንተዝኽእል ኩሉ ፅቡቅ እዩ ምስ ራሽያ ነጊድኩም ተባሂሎም ካልኦት ሃገራት ኣብዚ ውዕል ናይ ኣሜሪካ ዘየለዉ ምስ ራሽያ ንኸይነግዱ እገዳ ሰከንዳሪ ራሽያ ንሕና ዝኣገድ ናይ ሃገር ንኣብነት ንኤርትራ ኣጊዶም ኣለዉ ኤርትራ እገዳ እንተለዋ ኮይኑ ዝኾነት ሃገር ኣብቲ ከባቢ ዘላ ግብፂ ድዩ ዋላ ገለመለ ምስ ኤርትራ ኣሜሪካ ኣጊዳታ ንዘላ ሃገር ምስኣ እንተጌርካ ሰከንዳሪ ሳንክሽንስ ንዓኻ እውን እገዳ ይመፀካ ማለት እዩ እዚ ኻ እንታይ ዝገብር ዘሎ እቲ ናይ ኣሜሪካ ፀብለልትነትን ሓይልን ነቶም ካልኦት ሃገራት ዕድል ኣይሂቦምን እዩ ዘሎ ተስዋይ ድማ ተን ሃገራት ካልእ መንገዲ ካልእ ኣማራፂ ይደልዩ ኣለዉ ስለዚ ድሕሪ ኣሜሪካ ዶላር ናታ ንሓዋሩ ሓያል ኮይኑ ክቕፅል ትደልዩ ኣለኻ ካልእ መፍትሒ ክትፈጥር ፈትን ብምፍርራህ ግን ክኸውን ኣይክእልን እዩ ምክንያቱ ብወታደራዊ ሓይሊ ከተፍርሆም ዘይትኽእል ብቁጠባ እውን ከተፍርሆም ዘይትኽእል ክትቋፃፀሮም ዘይትኽእል ሓይልታት እናመፁ ይመፁ ስለ ዘለዉ ሽርክነት ናቶም ድማ እናሓየለ ይኸይዳ ኣሎ ፅልዋናቶም እናሓየለ ይኸይዳ ኣሎ እናበለ ሓደ ንፉዕ ሰብ መሊሱሉ ነይሩ እዚ ከዓ ፅቡቅ ጌርካ ምርዳእ የድልዮ እዩ እንተዘይተረዲኻዮ እቲ ኩነታት ብቐሊሉ ከምቲ ቀደም ረጋጊፅካ ክትከዶ ትኽእል እዩ ንኣብነት ኣብዚያ ስምዕዋ ሕጂ that could put yourself in a very vulnerable position. So what you want to do is try to mobilize your domestic resources as much as you can. So one of the examples that I often, want to tell, even if it's, for countries that are in the BRI projects, for example, Kenya, right, that borrow, Chinese money to invest in their railways. And yet at the same time, they're talking about, 60% of the materials are localized. So the question is, if you're able to use your domestic currency, mobilize your domestic resources, then why do you need to borrow externally, right? And you're borrowing in the dollar, which you don't have. So እንታይ ትብል ዘላ እዞም ኪላታት ብተደጋጋሚ ከም ሓደ ዓብዪ ስኮላርሊ ቶፒክ እዩ ኮይኑ ዘሎ እንታይ እዩ ኣሜሪካ ምስ ኣሜሪካ ርክብ ዘይብልካ ምስ ኣሜሪካ ንግዲ ዘይብልካ ምስ ኣሜሪካ ሽርክነት ዘይብልካ ንኣብነት BRI ተወሲድካ ቤልት ኤንድ ሮድ ኢኒሽቲቭ ዝበሃል ቻይና ምዘን ሃገራት ናይ ቁጠባዊ ፕሮጀክትስ ትገብሮ ዘላ እዩ ሓንቲ ኬንያ ንኣብነት ምስ ቻይና ትሰርሕ እንተላ ዝኾነ ነገር ዕዳ ክትገብር ከላ ወይ ክትልቃሕ እንተደልያ ስለምንታይ ብዶላር ትገብሮ እቲ ዘድልያ ዘሎ ፀጋታት ኣብ ዓዲ ኣሎ ትጥረ ነገር ካፒታል ከድልያ ከሎ ድማ ኣብ መንጎ ቻይናን ኣብ መንጎኦምን እዩ ስለምንታይ ናብ ዶላር ኣብቲ ስራሕቲ ጠቕላላ ኢድ ዘይብላ ግዳይ ናታ ትኾን ብዶላር ተለቂሕካ ስለዚ እቲ ለቃሕ ዝበሃል ዘሎ ብሎካል ከረንሲ ኣብ መንጎ እተን ክልቴን ሃገራት ብናይ ቻይና ዲኻ ክትልቃሕ ብናትካ ዲኻ ትልቃሕ ስለዚ ነቲ ኣብ መንጎ ክልቴኻ ዘሎ ዝምድና ኣባኻ ዝምርኮስ ለቃሕ እምበር ሳልሳይ ኣካል ምሳኻ ግምት ዘይብሉ ብናቱ ፖሊሲ ኢንተረስት ሬት ንላዕሊ ክገብሮ ከሎ እቲ ናትካ ፕሮጀክት ብሰንኪቲ ኣሜሪካ ዝወሰነቶ ሽግር ዝወጥቀቶ ኮይኑ ሃገራት ልኡላውነተን ብትክክል ይሰርሓለዉ ኢልካ ክትዛረባ ይትኽእልኒ ኢኻ ስለዚ እዚ ነገራት እዚ ሃገራት ከስተውዕላሉ ይግባእ ኣየስተውዕላሉን ወይ እውን ኣይፈልጦን ማለት ኣይኮነን ኣማራፂአን ሲእና ናሉ ካብኡ ንኸይወፃ ድማ ከምዚ ትሪእዎ ዘለዎም ዶናልድ ትራምፕ ድሮ ስልጣን ከይሓዘ ኩሉ ነገር ክገብር ይብል ኣሎ ካልኦት ሃገራት ድማ ንኣብነት ኣብ ዝሓለፈ እውን ኣምፂልኩ ነይረ ቭላድሚር ፑቲን ይፈልጥ እዩ ሃገራት ንዶላር ገዲፈን ምስኡ ክነግዳ ከም ዘይከላ ምክንያቱ ኣማራፂውን ስለዘየለ እንታይ ግን ካተኣታቱ ይፍትን ኣለዉ ቢትኮይን ክሪፕቶ እንታይ እዚ ከዓ ዶላር ኣብቲ ትራንዛክሽን ክህሉ ይኽእል ግን ዝያዳ ሃገራት ንሃገራት ምስ ግዜ ሓደ መንግስቲ ዘይቋፀሮ ምክንያቱ ዋላ ራሽያ ዋላ ቻይና ናታ ባጤራ እንተጌርካ ምስ ግዜ ቻይና እውን ከም ኣሜሪካ ባህሊ ከተማዕብል ትኽእል እያ ሓይሊ ንባዕሉ ስለ ደስክረካ መልክዕ ክትቀይር ትኽእል እያ ስለዚ ሃገራት ዝደልዮ ዘለዋ ማንም ዘይቋፀሮ ባጤራ ማንም ዘይመልኮ ባጤራ ክኸውን ክኽእል ኣለዎ
እቲ ኮንሰፕት ናይ ክሪፕቶከረንሲ ብፍላይ ናይ በዓል ቢትኮይን ድማ ዋና የብሉን ዲሰንትራላይዝ ስለዝኾነ ሰንትራል ኢንስቲትዩሽን ወይ መንግስቲ ወይ ባንኪ ወይ ግለሰብ ወይ እውን ኮርፖሬሽን ኣይኮነን ዘመሓድሮ ናይቶም ዝተፈላለዩ ኣብቲ ፕላትፎርም ዝዋስኡ ዘለዎ እዩ መጠን ሰብ ብዙሕ ዝተጠቀመሉ ድማ መጠኑ ብፍጹም ክትቋፀሮ ከም ዘይትኽእል እዩ ዝኸውን ናይ ቢትኮይን ትፅባቐ ንስ እዩ መጠን ዋግኡ እናኸበረ መጠን ተጠቃምነቱ እናኸበረ ዝኸደ መጠኑ ድማ እቲ ዝበለፀ እናኾነ እዩ ዝኸይድ ስለምንታይ እቲ ኤኮሲስተም ናቱ እናሰፍሐ ስለ ዝኸይድ ማንም ሃገር ማንም ኣካል ማንም ትካል ክቋፀሮ ከም ዘይክእል ኣብዚ ሕጂ ዘለዎ ደረጃ ዘይኮነ ቅድሚ 15 ዓመት ወላ ገለ ቅድሚ 10 ዓመት ክቋፀርዎ ፈቲኖም እዮም it doesn't work ክትገብሮ ይትኽእል ኢኻ ሎሚ ግዳእ ኣዝዩ ሰፊሕ ኢሉ ኣብ ዘሎ በዓል ኣዘራርባ በዓል ቭላድሚር ፑቲን ናይ ቻይና መንግስቲ ካልኦት ሃገራት ነዚ ኩነታት እዚ ትክክለኛ ስጉምቲ ይወስድዎ ኣለዉ ንሳቶም ከምኡ ይገብሩ ኣለዉ ካብቲ ናይ ኣሜሪካ ዕብለላን ግበታን ንክወፁ ንስኻ ድማ ንእሽተይ ክፋል ወላ I don't know ውሑድ ገንዘብ ብትክክለኛ ብውሑስ መንገዲ ኢንቨስት ግበር እዚ ኩነታት እዚ ክቅየር ከሎ ፅባሕ ንጎ ንስኻ ድማ ካብዚ ኩነታት ክትረብሕ ክትከስብ ክትጥቀም ትኽእል ክልተ ነገራት ክንርኢና ድሕሪኡ ክንወፅ ኢና ካብዚ best revenge of Africa is to make Africa great, greater than before, to unite Africa, to show the example of flourishment and prosperity of independent African pole, civilizational state of Africa. And the West could not recognize fully its crime because they tried to control still, to impose their rules, their principles, their values in African continent. And ኣፍሪካ ካብቲ ዘለዋ ሽግር ክትወፅእ ክትክእል ኣለዋ ከመይ ጌራ ይትሕቶ ስዳ ኩልና ንደልዮ ከመይ ጌርና እዚ ሕልምናትና እዩ ኣፍሪካ ካብቲ ዘለዋ ሽግርን ኣዘቕትን ክትወፅእ እንተዘይክኢላ ብፍላይ ድማ ምዚ ሕጂ ዘለዎ ረስኒ ዘለዎ ኣካይዳ ከምዚ ሃገራት ኣብ ቅድሚ ዓይንና ይፈርሳ ኣለዋ ይወድቃ ኣለዋ ክንብሎ ፅናሕና እቲ ኩነታት ብኡ ድሕሪ ቀፂሉ ሃገራት ኣፍሪካ ቅልዑነት ስለ ዘለዎን ዝያዳ ሓደጋ ክወርደን ይኽእል እዩ ብግምጣሉ ክትሪኦ ከለካ ድማ እቲ ኣሜሪካ ቻሌንጅ ዝገብርዎ ሃገራት ናመፁ ክመፁ ከለዉ ኣብነት ከም በዓል ራሽያ ቻይና ንብሎ ዘለና እዚኣቶም ብዳሕቲ ስለ ዝኾኑ ኣሜሪካ ዘለዋ ሓይሊ ዘለዋ ኤነርጂ ዘለዋ ኣተኩሮ ናብተን ሓያላት እያ ክኸውን እዚ ኸ እንታይ እዩ ዝፈጥር ዘሎ ነተን ንኣሽቱ ሃገራት ብፍላይ ድማ ልኡላውነተን ዘስተማቕራ ብልኡላዊ መንገዲ ከይደን ነብሰን ከጥሕና ዝፍትን ሃገራት ዓብዪ ዕድል ክፈጥረለን ከም ዝኾነ እዩ ዝንገር ዘሎ እዚ ኣገዳስነት ክህልዎ እዩ ካብዚ ሕጂ ናይ ምዕራባዊ ዓለም ወፂና ናብ ኣፍሪካ ብዙሕ ስለ ዘለን ሎሚ ናብኡ ክንሰግር ክንፍትን ኢና መጀመርያ በኣብስ ከንጀምር ክቡራትና ክቡራን የኢትዮጵያ ዲፕሎማሲ ሪፎርም የሚጨበጥ ውጤት አምጥቷል። ለውጡ ከመጣ በኋላ ከሁሉ ጋር በሰላም በተለይ ከጎረቤቶቻችን ጋር ደግሞ በትብብር እንሰራለን የሚለው የውጭ ፖሊሲ ንድፋችንና ሐሳቢያችን የሚጨበጥ ፍሬ አምጥቷል። ከብልጽግና በፊት ኢህአዴግ በ1983-84 መንግስት ከሆነ በኋላ በ5-6 ዓመታት ውስጥ በርካታ ውጊያዎች ከሁሉም ጎረቤቶቻችን በመጨረሻ 84 መጀመሪያ ኢታንግ አካባቢ ከሳውት ሱዳን ጦር ጋር ተዋግተናል። አብይ አህመድ ካንታይ ዝብል ዘሎ ንዓይ ክትፈርዱን እንድሕር ኮይንኩም ምስቶም ቅድመይ ዝነበሩ ስርዓታት እዮም ከተወዳድሩ ንዘለኩም ሓደ ካብኦም ኢህወደግ ዝበሃል እዩ ንዓይ ስልጣን ረኪብኒ ምስ ከወዳድሮ ከለኹ ኣብ ዝሓለፈ 5 ዓመት ኣነ ምስ ዝኾነ ይኹን ሓይሊ ኣይተዋጋእኩን ዲፕሎማስናተይ ድማ ብጣዕሚ ጽቡቕ እዩ ዝሰርሕ ዘሎ ኣብ ከባቢና ድማ ምስ ኩሎም ጎረባብትና ብሰላም ንኸይድ ኣለና እዩ ዝብል ዘሎ ኦኬ ስምዑ አብነት ክቦም ጽቡቅ የርባ አብነት ይዘረደው ያኔ ሰሜን ሱዳን ዘመዶቻችን ስለነበሩ እንደ ጠላት የምናየው የደርግ ወዳጅ የነበረውን የሳውት ሱዳን ኃይል ነበር። ብዙም ሳይቆይ ከሰሜን ሱዳን ጋር ግጭት ሲፈጠር በአሶሳ፣ በመተማ፣ በኤርትራ፣ በዩጋንዳ ሰፊ ግንባር ያለው ጦር ከሱዳን ጋር ተዋግተናል። ትንሽ ቆይቶ ከኤርትራ ጋር፣ ትንሽ ቆይቶ ከሶማሌ ጋር፣ ከኬንያም ጋር ቢሆን የሆነ ካምፕን በማጥፋት ሰበብ ኤርትራ ድንበር ገብተን ተዋግተናል። ክቡራትና ክቡራን ብታምኑም ባታምኑም ባለፉት 6 ዓመታት ከአንድም ጎረቤቶቻችን ጋር ከቃላት ጦርነት ያለፈ አንዲት ጥይት አልተቀያየርንም። አብይ አህመድ ድማ እንታይ ይብላ ኣሎ ስለዚ ምስ ሱዳን ኣብ ዝተፈላለየ ረፅመይ ከም ዝነበሮም ተሓቂ ርስምዕዎ እዚ ተሓቂ በንጻሩ እቲ ሚድያ ከምኡ ድማ ኢሊት ናይ ኢትዮጵያ እንታይ ዝብል ኤርትራ ምስ ኩሉ ጎረባብታ ትዋጋእ ሪወለኹም ትዘረባ ከመይ ኢሉ ከም
وين كم زبل جن أبتحقق جن بعلاتهم كم زوجوا من السودان من دبوب السودان من سمين السودان من إيرترا من سوماليا من كينيا وين انتقوني وق كم استجبري سلز أب جزء هي وده كل جزء مسجور بابتحقرات حاولنا احترنا ننبر نيرنا يزبل زلوا أمس حلف حمشت عمتنا تيم عدراجن بجك كناك على ورور تدي كوينو مزخونه يقول قربيت حجر تيتاي تقصنان أمانوني أنا تيتاي تقصكون يزبل زلوا أبزيا حقنا مزراب بافودا عند راجي رمبر تيتاي تقصد أبزيا مسود تخكلالو أكايدا ناتو حرقاك فتر كم زغل تنتهايتو ناتو دمان هبيك تقصنا بزبنا تقص خاخت بلو تغليهم قليهم حكيسون زبز حتى هايتو ناتون درونات ناتون أو اشتعد بيزي سلزلو مثناي وصايز حيلتات كباس جزيا ونا يرهبلون كنبل نغلينا بتقوينو جن تازبلا زلو حقيا أبزن زل حتى حلف عامتاتو بجك كناك علات كومودما ناي دبلوماسي ناي عندار زربان تجي كوينو بأكل زو سودو سقمتي حساب حجي يلن بحجم صومال زقبر زلو كنتات نتاي كخوني خل نرلنا مبش غمان السودان وريرو مخلوون قبر ملسك وسداي كالن عامس لسانه دي ولا زل لخاخت ولا تخليع زي زربا صبغيو بوحدو زي زربا صبغتن منتاي نبلا لنا نسو كم زي قبل كله بحثير جزء بإرتراز وصل ملقت دما كلتينا خنا ورادرو زلنا أبز بزل مجلسن إرترات بزل مجلسن إسكان رأيجي زغا أتحايز كاختريو خلقات ترجمان ብዙ ቢወራም እውነታው ግን ይህ ነው። እውነታው ከጎረቤቶቻችን ጋር ጦርነት ውስጥ ሳንገባ በትብብር መንፈስ አብረን መስራት ይሻላል የሚል እምነት ያነገበ ሪፎርም ነው ስናካሄድ የቆየ ነው። ውጤቱንም ውለን አድረን كم دليت كابافكا بتنتنا بجلملك تزاربت خليخا كاو حليفو جن بتكبر نحن نشرح له زلنا زخونه يكون سقمتي وتدراو سقمتي دوسنا لنا بلالو سكنا بيرتران ملس استو كواس لهم يتسرارها ስለዚህ حدش موزو يبلنا دقيمه دبلا قد مخلت عمد قربنا يقعد بثلاث عمد قربنا حسب حدش نقر له وي نحن بلعت قيلنا خبقالو زياده فلاطات قيلنا كم زين قربنا لنا نزاربو له يكون بتاريخ بجبري أب هيوتنا أب هيوت هجرنا تمهرنا نجار سلزغنا عداونا تعميرنا خاتم كل بالوين سلدين خيل كم زيهم دعم السلطة توقع صوتات مساعدة وعناون قنعني وعلى كبر بريزيدنت حزب إثيوبيا بزي قارص وشطاوي ግጭታት ቅሳነት አይረኸበን ኣብ ርእሲኡ ኣብ መንጎ ሶማልን ኢትዮጵያን ብጉዳይ ሶማሊላንድ ዝተፈጥረ ወጥሪ ስክፍታ ፈጢሩሎ ገለ ወገናት ወይ ሚድያታት ከዓ ነቲ ኣብ መንጎ ኤርትራን ግብፅን ሶማልያን ዝተኻየደ ስሉሳዊ ርክብ ኣንጻር ኢትዮጵያ ኣምሲሎም ከቕርብዎ ይፍትንዮም እሞ ብዛዕባ እዚ እንታይ ትብል? እዚኣ ሕጂ ኣዝያ እዋናዊትን ኣገዳሲትን ነጥቢያ ገለ ካብተን ኣገደስቲ ነጥብታት ኤርትራ ፖዚሽን ናታ እንታይ እዩ? የስ ብመንገዲ ሚኒስትር ሓበሬታ ሃገር ኤርትራ የማነ ገብረ መስቀል ተሓቢሩና እዩ ስለምንታይ ዕላማ ከም ዝኾነ ግን ካብ ኣፍ ፕሬዚደንት ሃገር ኤርትራ መብርሂ ክወሃቦ ዝግባእ እዩ ምክንያቱ ኢትዮጵያውያን ንባዕሎም እዚ ኩነታት እዚ ብኸመይ ከምዎ ብኣፎም እንታይ ከም ዝብሉ ኩሉ ሰሚዕና ኢና ሕጂ እዛ መብርሂ እዚኣ እዋናዊትን ኣገዳሲትን ነጥቢያ ነይራ ሕጂ ካልእ ግብጂፍ ዓውዲ እቲ ናይ ኢትዮጵያ ዝበሃል መፅእ ዘሎ ሓደ ቀዲመ ክጠቕሶ ሓሲበ ነበርኩ ሰጊረዮ ምናልባሽ ተዘረባ ስለ ዝነውሐ ክኸውን ይኽእል ግን ምዚ ሕጂ ዘሎ ናይ ሚድያ ሶሻል ሚድያ ይኹን ካልእ ዝተፈላለየ ሚድያታት ዘሎ ቃልና ንዑ እውን ከተስተባህለሉ ኣለካ መብዛሕትኡ ዘኸውትት ኣነ ዲስቶርሽን ዲስኢንፎርሜሽን እየ ዝብሎ ቀፃሊ ዲስቶርሽን ቀፃሊ ዲስኢንፎርሜሽን ሓደ ኣፀወፀር እዩ ዌፐን ኮይኑ ሕጂ ንከምዚኦም ዝኣመሰሉ ኣንፃር ኢትዮጵያ እዩ ኣየነይቲ ኢትዮጵያ ክዛረብ ዘለካ ብዛዕባ ምንታይ ክዛረብ ዘለካ እምበልክዎ ነቲ ከምኡ ዝብል ዘሎ ሓልዮት ንኢትዮጵያ ዲኻ ተምፅእ ዘለካ ወላ ከተጣቁስ ኢካ ትደሊ ዘለካ ሰለስቲአን ከዓ ተኣኪበን ሕጂ ከምዚ ኢለን ተማኺረን ኣለዋ ኢልካ ናትካ ትንታኔታት እናምፅኻ ዲስቶርሽንስ እናሓወስካ ዝተፈላለየ ትንታኔታት ይበሃል እዩ ሲኢሎም ሞ እናበልካ እናምፅኻ መመሊስካ ከተጣቁስ እዮ ካልእ ዕላማ የለን እዚ ሓደ ኣመት እዩ ወይ ምልክት ናይ ደገ ኣጀንዳታት እዩ ናይ ባሕቂ ቅዱስ ሰብ መፅኡ ነዚ ከንብቦ እንድሕር ኮይኑ ናብ ከምዚ ዝኣመሰለ መደምደምታ መኸደ ኢልካ ትሓስብ ኣንፃር ኢትዮጵያ ዝቐንዐ እዩ
ግብፅን ሶማልን ኤርትራን ኮይነን ብሓንሳብ አንጻር ኢትዮጵያ ክሰርሓ ተብን ኣይነት ኢትዮጵያ እንታይ ኢኻ ትብል ዘለካ ኢልካ ክሓትት ዝኽእል ሰብ ስለዘየለ ከም ንቡር ተወሲዱ ተባሂሉ በዚ ተገሊፁ ከምዚ ተባሂሉ ንኡ ክፍሕሱ ዝውዕሉ ኣለዉ ኣብኡ ዓበይቲ ባጀላታት ዘለዎም ፈሊጣት ኣለዉ ንዕን እዮም ክፍሕስዎን ዝውዕሉ ዘለዉ ስለምንታይ በቲ ኣወንታዊ ጎኑ ዘይርእዎ ስለምንታይ በቲ ሃናፂ ጎኑ ዘይርአ ስለምንታይ ውዲት እዩ ሽርክነት እዩ አንጻር ኢትዮጵያ ስለምንታይ ካልእ አጀንዳታት ከገልግሉ ይኽእሉ ኣለዎም ካልእ አጀንዳታት ከገልግል ምእንቲ እዩ ናይ ዞባ ርግኣት ናይ ዞባ ሽግር ምፍታሕ ናይ ሱዳን ሽግር ናይ ሶማል ሽግር ናይ ቀይሕ ባሕሪ ሽግር ናይ ጎደቦ ሽግር ምፍታሕ ተባሂሉ ዝመፀ ዘረባ እዩ ሓድሽ ኣርእስቲ ይኮነን ካብዚ ንግብፅን ንመላለስ ካብ ግብፅን ነጆ ዝመላለሱ ዝነበሩ ሓለፍቲ ንዛረበሉ ዝነበርና ጉዳይ ሓንቲ ርእስቲ እያ ርግኣት እንታይ ማለት እዩ ዘይርግኣት ከንታይ እዩ ድላይካ ገላልፃ ክተቕርቦ ትኽእልና ንሕና ግን ቀፃሊ ነብሎ ኢምባላንስ ዘይምውዳን ኩሉ ግዜ ዘይርግኣት የምፅእ ስለዚ እተን ኣብቲ ዞባ ኣብቲ ንሕና ኔበርሁድ ንብሎ ወይ ጎደቦ ንብሎ ኣብ ኣበርክቶን ክገብራ ዘለወን ሃገራት ዓቕመን ክበርክት ኣለወን ግብፂ ግቡእኹም ኣበርክቱ ነቐፌታዊ ቀራርባታት በሎ ድላይካ በሎ ግን እታ ናይ መወዳእታ ዓላማ ግብፂ ኣብዚ ዞባ እዚ ወይ ኣብዚ ጎደቦ እዚ ኣበርክቶኣ ክትገብር ክትክእል ኣለዋ ስዑድያ ኣበርክቶኣ ክትገብር ክትክእል ኣለዋ ተን ካልኦት ናይቲ ዞባ ሃገራት እውን ኣበርክቶአን ክገብራ ክእል ኣለዋን እዚ ብደገ ዝመፅእ ዘሎ ኣጀንዳታት ናይ ደገ ምትእትታዋት ጥራይ ማዕፁ ዘርሑ ዘሎ ክንቆፃፀሮ ክንክእል ኣለና ሽግራትና ባዕልና ንፈትሕ ክንክእል ኣለና ዝኾነ ርእሲ ከተምፅእ ትኽእል ኢኻ ኖ ናይ ሚሌኒየም ዳም ናይ ናይል ቤዚን ከምዚ ሽግር ኣሎሞ ናይ ግብፅን ናይ ሱዳንን ከምዚ እየን ዝብላ ዘለዋ ስለዚ ናይ ኢትዮጵያ ከምዚ ክብል እዩ ኣነ ተመሊሶ ክሪኦ ከለኹ ልዕሊ 30 ዓመታት ዝረብረብናሉ ኣርእስቲ እዩ ሓድሽ ነገር እውን ከነምፅእ ኣይንኽእልን ኢና ማያት ኣሎ ከም ፀጋ ኣብዚ ዞባ እዚ ብኸመይ ክእለ ክእል ኣለዎ ስለምንታይ እዩ ናይ ናይል ጉዳይ ኣሰሓሕቢ ኣጋጫዊ ዝኸውን ዘሎ በየን እዩ ዝመፅእ ዘሎ እቲ ፀገማት ከም ኣብነት ነዚኣ ከምፃ ኣብታ ጉዳይ ሕጂ ነዛ ናይ ግብፂ ምስ ኤርትራ ምስ እንተኣኻትብሎ ኮይኖም አንጻር ኢትዮጵያ ዝብለካ ዘሎ እታ ርእስቲ ክትመፅእ ትኽእል ናይ ሚሌኒየም ዳም ናይ ናይል እዚኦም ሕጂ ዘለዉ ፈልጥዎ እዮም ኣይፈልጥዎን እዮም ከምዛ እዚኣ ኣርእስቲ እዚኣ ድማ ሓንቲ ካብቶም ንኢትዮጵያውያን ቆለጭ ተብል ኣርእስቲ እያ ምክንያቱ እቲ ናይል ዳም ወይ እውን እዚ ጌርድ ዝብልዎ ሓደ ካብቲ ንሳቶም ከም ሓደ ዓብዪ ፖለቲካዊ ፕሮጀክት ከም ሓደ ቁጠባዊ ፕሮጀክት ጥራይ ዘይኮነስ መለለይ ናይቲ ሃገር እናገበርዎ ስለ ዝመፁ ዘለዉ እቲ ዲጋ እቲ ንባዕሉ ከም ሓደ ዓብዪ ትርጉም ናሽናል ኣይደንቲቲ ገይሮም ስለ ዝወስድዎ ብዛዕባ ዝበሃል ቆለጭ ከም ዝብሎም ፍሉጥ ግን ካልኣይ ግዜኡ ነዛ ዛንታ እዚኣ ፅቡቅ ገይሩ ነጊርዎም ኣሎ ስለምንታይ ከም ተገበረ ስለምንታይ ከም ተሰርሐ ብሓፈሻ ግን ኤርትራ እትኸዶ ዘላ መንገዲ አንጻር ኢትዮጵያ ዝኾነ ይኹን ዕላማ ከም ዘይብሎም ወይ እውን ዝኾነ ይኹን ኢንቴንሽን ከም ዘይብሉ እቲ መንግስቲ ንፁር ዝኾነ መብርሂ ብምሃቡ ሓደ ካብቲ ደስ ዝበለኒ ኩነታት እዩ that between President Museveni, myself, my brother Hassan Sheikh, and the Prime Minister Abiy, we are planning to have a meeting to also reduce the tensions that currently are in the Horn of Africa. Because the security of Somalia, the stability of Somalia, contributes significantly to the stability of our region and the environment for investors and business people and entrepreneurs to thrive. ዊልያም ሩቶ ከምኡ ብግድዩ ድማ ኣብቲ ናይ ምብራቅ ኣፍሪካ ኮሚኒቲ ዝበሃል ርክብ ኣኼባ ዝግበር ዘሎ ወይ ዋዕላ ዝግበር ዘሎ ኣብ መንጎ ኣብዪ ኣሕመድን ፕሬዚደንት ናይ ሶማልያ ሓሰን ሼክ ማሕሙድን ርክብ ክገብር ምዃኑ ብመንጎኝነት ንሱን ዩዌሪ ሙሰቪኒን ናይ ዩጋንዳ ፕሬዚደንት ኮይኖም ንክልቲኦም ኮፍ ከብልዎምን ከረዳድእዎምን ይፍትኑ ከም ዘለዉ ስለዚ ብሰሜን ደረጃ ናይ ኤርትራ ናይ ግብፂ ናይ ሶማልያ ክዳን ክንርኢ ከለና ብታሕቲ ደረጃ ድማ እቲ ኣብ መንጎ ሶማልያን ዘሎ ኣብ መንጎ ሶማልያን ኢትዮጵያን ዘሎ ኩነታት ንምርግጋዕ እቶም ከም በዓል ኬንያ እቲ ዞባቲ ናይ ቴንሽንን ናይ ውግን ይኸውን ስለ ዘሎ ንካሊእ ምዕባለታት እውን ዓንቃፊ ስለ ዝኸውን ዘሎ
كانت هدادو نفتنا لنا يبلو جي التنريو زلنا كايدا إيرترا نتكونتات كتزرق تبقسوتات توسط كم زيلا كمتي بروباغندا نا إثيوبيا زغبرو زلو ديكوني إيرترا بزح ناي زوباوي شجر سلازلو لك كم زكينه تكونتات كرغاغاتو دليل لا إيرترا دما بتي يمن زقاصلالو نتكه بحري بابلاشي زلو بزي سودان تقاصلالا إثيوبيا تخونو زلا اكم دما سوماليا زخون زلو كل نجر يريسرو زلو بعقمهم كمي غيركا يونيتي كتفتر تخل at the same time دما زعجي ولا إثيوبياين صلولا سلازغون يكونكم زبل زلو ግብጽ ትባል ሃገር ንዓታቶም እንታይ ጠመተ ከም ዘለዋ ስለ ድፈልጡ ብመሰረቱ ድማ ንግብጽ ከምኡ ክትከውን ዝገበርዋ ድማ ነቲ ጉዳይ ናይ ኒል መፍትሒ ክገብርሉ ስለ ዘይከኣሉ ከምዚ ክዛረበ ፀንሐ ኣብ መወዳእታ ኤርትራ ፖዚሽናታ ስለ ዘነፀረት ነቲ ከባቢ ወሳኒ ኣገዳሲ ኮይኑ ይስማዓኒ እቲ ኣብ ክዛረበ ፀንሐን ኤርትራ ትዛረበ ዘላ ብክልቲኦም ወገን ብወግዒ ንኩናት ክደፍእ ዝኽእል ብጀካታ ፕሮፓጋንዳ ዝግበር ዘሎ ስራሕ ወፂኻ መራሕቲ ናይተን ሃገራት نحماق زتنبه كنتات نريا لنا لك زحجي بزعبا أخيبا تغيرون يرون أخيبا غركيركا بتصبيب عود إتغا إذا أنصار إثيوبيا تقنعين نعو مماليسكا تقاوح مسكالوت أرئيستا دميركا دماميركا انتاي تفتت على موداتا مترطار زي متئممان كيتكا أنا من نقاطنا متقاسم تخيد مقدس لدوغنا إذا كم أبنت وسيدنا نخلوت قداتنا الزامدنا خنرينا ناي ميلينيوم دام دبعال نايل بيزين دبعال تفلا لي بزو خباب دلو دلعلو لن بين محطوطات ناي من يوم دحي لو مخا نايتم زبيتاويان تواسات اللوكال اكترز ناتهم قدا يكونن بوتسم بدقز درخ اجنداتاتي نزي نيبرهود نبلو نحنا سلام كيركب انت قصانات كيركب انت مملسك حوت ولو سلدغنا هذا طاميرنا كنعزب عين خلين كنمكتو سلازلنا كميرنا نمكتو حق نقربنا سب كم دردو تي هناصد بهالعلامات نابو قصو خيد كخيل الله زي له ميسو في الصامية ترغيبا مون عا كمير كاترغما صبو كيتزاربكا قديمو مسيو زيان يلو زرقا سلازلو مالتي زين كم زين قد زياتن كا حاضر خبتي قدامنتا ግብፅን ጀሚር ዋጉና አይስዕርናን እዮም ክብል ቀዳማይ ሚኒስትር አብይ አሕመድ ተዛሪቦም ኣብ ክልላት ኣምሓራን ኦሮምያን አንጻርና ዝዋጉ ዘለዉ ዋላሽ ዓመት ዋጉናም አይስዕርናን እዮም ክብል እቲ ቀዳማይ ሚኒስትር ተሰሚዑ ዘሎም እቲ ቀዳማይ ሚኒስትር ምስረታ 50 ዓመት ውድብ ብልጽግና ናይ ምኽባር መዛዘም መድረም እንትገብር ከም ዘሎም ኣብ ክልላት ኣምሓራ ይኹን ኦሮምያ ዝዋጉና ዘለዉ ዕጡቃት ብኩናት ከም ዘይስዕሩን ኣፈሊጦም ናብ ዝርብ ክመፁ ይሕሽም ክብል ንልዝብ ዓዲምዎም ብልጽግና በዝሒ ኣባላቱ 15.7 ሚልዮን ልዕሊኡ ከም በጽሐ ፕሬዝዳንት ፓርቲ ብልጽግናን ቀዳማይ ሚኒስትር ኢትዮጵያን አብይ አሕመድ ኣብ አፍሪካ እቲ ዝገዘፈ ይገብሮ ይልሎም ዘመን ኢህወደግ እውን ዘኪሩ ዝዛረበት ቀዳማይ ሚኒስትር ኢህወደግ ንኢትዮጵያ ምስኩለን ጎረባብት ሃገራት ናብ ግጭት ኣትዩ ዝመርሕ ዝነበረ ብምባል ነቲ ዝነበረ ኩነታት ብትክክል ዘይገልጽ ዘረባ ይስሚዖም ብጀካምሲ ኤርትራም ኢህወደግ ምስ ካልኦት ጎረባብት ሃገራት ናይ ምትሕባርን ሰላማውን ስትራቴጂካዊ ዝምድናታት ዝመስረተሉ ከም ዝነበረ ዝርሳዕ ኣይኮነን ቀዳማይ ሚኒስትር አብይ አሕመድ ግን ኣብ ዘመን ኢህወደግ ምስኩለን ጎረባብት ናም ንጋጩ ነርናም ብልጽግና ምስ መጸግን ምስ ጎረባብቲ ሃገራት ብምትሕባር እምበር ሓንቲ ጥይትውን ኣይተታኸስናን ኢሎም ብልጽግና ንዝቕፅሉ 5 ዓመታት ገዛ ፓርቲ ኢትዮጵያ ኮይኑ ከም ዝቕፅል ብዝርድኦ መልክዑ ዝተዛረበት ቀዳማይ ሚኒስትር መበል 10 ዓመት ምስረታ ፓርቲ ብልጽግና እንትካየድ ሃገራት ኢትዮጵያ ዓረቕና ተባሂላ ክትልመንያ ክብል እዩ ተዛሪቦም ከም ንሪኦ ዘለና አብይ አሕመድ ድሮ ኒ ዝቕፅል 10 ዓመት ኣብታ ፓርቲ ከም ሓላፍነት ክቕፅል ምዃኑ ዘርኢ ኩነታት ኣሎ I think ኣነ እኳ ኣብዚ ዞባ ዝክሪዮ ከለኹ ካብ ሓደ ሚኒስተር ናብ ካልእ ፕራይም ሚኒስተር ካብ ሓደ ፕሬዚደንት ናብ ካልእ ፕሬዚደንት ምስግጋር ብዙሕ ፋይዳ ዘለዎ ኮይኑ ስለዘይስማዓኒ ተስፋ ገብር ነቲ ጉርብትና ነቲ ዞባ ሰላም ዘንግስ ኣተሓሳስባ ሒዙ ክመፅእ ንሱ ተቐይሩ ካልእ መፅእ ብፍላይ ካብ ኢትዮጵያ ካልእ መፅኡ ወይ ገለመለ ፍሉይ ለውጢ ከምፅእ ይኽእል እዩ ገለመለ ዝብል እምነት የብለይን ምናልባት ኮንዶኾን ከማንሱ ተሓሳስቡ ቀይሩ ምናልባት ኣብቲ ዞባ ሰላምን ርግኣትን ንኽመፅእ ክሰርሕ ይኽእል ንዝብል ኣርስቲ ዝያዳ ኣቦ ኣተኪርካ ምጥማት ይሓይሽ ይመስለኒ ኣነ እጂ አብይ አሕመድ ተኣልዩ ካልእ መራሒ ክስቶም መፅኡ ንኢትዮጵያ ሓደ ናይ ኢትዮጵያ ነገር ብዙሕ ከም ኤርትራዊ መጠን ስለዘየገድሰኒ እዚ ንትን ክብል ኣይክእል ኢትዮጵያ ንኢትዮጵያ ዝምልከቶም ፖለቲካ ስለዝኾነ ኣብዲ ክቕፅል ካልእ ድዮም ከምፁ ንዖምዲ ዝምልከት ግን ከም ተዓዛቢ ኮይነ ክሪኦ ከለኹ ካልእ መራሒ መፅኡ ኣብ ኢትዮጵያ ከም ኤርትራዊ ናሽናል ኢንተረስት ናይ ኤርትራ ግምት ብምእታው ፍሉይ ነገር ናይ ኤርትራ ከርብሕ ዝኽእል ካብ ፋኖ መፅኡ ወይ ገለመለ ዝብል እምነት የብለይ ኩሎም ሓደ እዮም
ሃገራዊ ረብሖም ጉዳይናቶም ክገብሩ ይኽእሉ እዮም ጥራይ እንታይ ዘድልየካ ሰላም ዘውህቡ ነቲ ዞባቲ ክኾኑ ጥራይካ ትደሊ እምበር ኪኑ ዝሓለፈ ዝኾነ ትፅቢት ትገብረሉ ነገር የለን ናብቲ ናይ ቁጠባ ጉዳይ ከኣቱ እንዲ ሕጂ መጀመርያ ግን ሓደ ነገራት ሸር ክገብር ክፍትን ሳተን ድማ እስከዚያ ስምዕዋ ኣነ ተገሪመ እየ ዘለኹ to marry Zeon. So today we come to discuss how we can go forward because we meet some days ago and it seems like they like each other. What is his income? You know, in Chinese yuan or in Ethiopian bin is a ኣብዚ እንታይ ኢና ንርኢ ዘለና ዳርጋ ሓዳርሲ ልክዕ ከም ንግዲ ኮይኑ እንካን ሃባን ይበሃል ኣሎ ማለት እዩ እዚ ቻይናዊ ሰብኣይ ነታ ኢትዮጵያዊት ክምርዓዋ ይሓስብ ስለ ዘሎ ይሓትት ኣሎ ትሕቶ ግን ንዓ ከመይ ትጥውራ ዘይኮነ ንዓና ክንደይ ገንዘብ ትኸፍለና ይኮይኑ ዘሎ ዘገርም ኩነታት ኢና ንርኢ ዘለና about 93,000 every month bill. Yes, every month. He has his own house or he has his car. Okay. Did he marry? Yeah, he married before. Before? Yeah, but divorced. Divorced? Yes. Did he? ኣታዊታቱ ይነግሮም ኣሎ ገዝኡ ይነግሮም ኣሎ ተርጓሚ ወይ ደላሊት ዘዛርብ ዘሎ ኣታዊታቱ እንታይ ምዃኑ መኪና ከም ዘለዎ ገዛ ከም ዘለዎ ተመርዒዩ ግሉፅነት ብዘለዎ መንገዲ ኢና ንርኢ ዘለና ኣትሊስት ግሉፅነት ስለ ዘለዎ እቲ ኩነታት ሕማቕ ኣይኮነን ግን እንታይ ዝብሎ ዘሎ እቲ ዘረባ ኣብቲ ድሕሪት ዘሎ እዩ ዘገርም He has 2 daughters. He divorced legal? Oh yeah, with all the papers. Which you divorced? See, this is divorce ናይ ዝተፈታሐሉ ወረቓቕቲ ዘረክብ ዘሎ ሕጂ የርዮም ኣሎ certificate. When she went to work or when she go to China, what is the support of him for her family? The mother, he got ምስተመርዓወት ናበያ ክትከይድ ብሎ ኣሎ ንቻይና ድያ ክወስዳ ንስድራ ቤታ ከንታይ ክሕግዝ እዩ brother. Yeah. That's what we know. Yeah. We don't I propose 5,000 bill every month. Better you propose. Because why I get this 5,000 is according to his monthly income. 14,040 every month. ንስድራኻ 5,000 ክህብ እዩ ወርሓዊ እዚ ድማ ካብ ደመወዙ ካልኩሌት ጌርና ንስድራ ቤታ 5,000 ብር ክሰድድ ይኽእል ይብሎ ኣሎ ሳቶም ድማ 4,000 ኢና እንደል ንስድራ ቤት ይብልዎ ኣሎ ንወርሒ ማለት እዩ 40,000. Yeah. I think that is not possible. How much? 7,000 bill. Every month 7,000 bill. Make it 10. No, 10. Make it 10. Every month? Yeah. 可以吗？也可以。Okay. He said okay. He said okay. Because he loves her. What can he? 10,000 ብር ንወርሒ ተሰማሚዖም ኣለዉ 10,000 ብር ንስድራኻ ክሰድድ ማለት ፈትዩን እኳ ምሰደደ ኸውን ግን እቲ ኩነታት ግን ከመይ ብቪድዮ ተቐዲሑ ካብ ሶሻል ሚድያ ይወርድ ምህላው እኳ ይገሪምኒ ዘላ He do. Love can it's too much because it according to that figure is small. We can buy a heavy ring. Yeah. Heavy one. But if that cost is too much, then he don't have too much extra money, then we buy a smaller one. Simple. It for the ceremony, everything. For ring, for clothes, for food, for everything. For everything. 7,000. 7,000. Okay, let me calculate. 10,400. He called her to confirm. Yeah, because if he said okay, today, tonight, tomorrow, he has to prepare that money. Yeah. If he has to. So ብዛዕባ በቃ እንዳሰብኣዮም ከም ቢዝነስ ትራንዛክሽን እዩ እዚ I don't know እንታይ ትብልዎ ንስኻትኩም ሰባት መቸም ደይንርኦዮን ደይንሰምዖን የብልናን ኣብዚ እዋን እዚ ናይ ብሓቂ ፍሉይ ግዜ ኢና በፂሕና ዘለና I think ንዓይ እኳ ኣገሪምኒ ዘሎ
أجي نابتنا إيرترا قداي كملس كنفتنينا مجمر يا جنزي سمعوا دحريا نابتنا إيرترا أنا كنت بقى قدايات كنملسين አዲስ አበባ ኣብ ልዕሊ ኤርትራውያን ሰፊሕ ግፋይ ይካየድ ከም ዘሎ ብርክት ዝበሉ ኤርትራውያን ካብታ ከተማ ንቢቢሲ ሓቢሮም ኣለዉ ከም ዝበለ ተርእዮ ሓድሽ እኳ እንተዘይኮነ ኣብዚ እዋን ዝካየድ ዘሎ ጽዑቕ ጅምላዊ ማእሰርቲ ብምዃኑ ኣብ ዓብዪ ሻቕለውትን ተስፋ ኣብ ምቑራፅን ከም መዘእቶም እዮም እቶም ነበርቲ ኣዲስ አበባ ዝኾኑ ኤርትራውያን ገሊፆም ዘለዉ እቶም ካብ ኤርትራ ብዝተፈላለየ ምክንያት ከም ዝተሰደዱ ዝገለጹ ኤርትራውያን ንህይወቶም ዝፍትን ወጻኢ ይሕልፉ ከም ዘለውን ተፀዋዕ ጉዳያት ስደተኛታት ሕቡራት ሃገራት UNHCR ንጉዳዮም ኣቓልቦ ክህበሎም ፀዊዖም ኣለዉ ላዕለዋይ ኮሚሽን ስደተኛታት ሕቡራት ሃገራት ብወገኑ ብዛዕባ ማእሰርቲ ኤርትራውያን ኣብ ኣዲስ አበባ ሓበሬታ ከም ዘለዎ ንትካል ስደተኛታት ተመለስን ኢትዮጵያ ካብቲ ዘለዎ ኣብያተ ማእሰርቲ ከውፅኦም ከም ዝሓተተ ንቢቢሲ ገሊጹ ይርከብ እቲ ዝግለጽ ማእሰርቲ ኣብ ኣዲስ አበባ ኣብ ዝተፈላለዩ ቦታታት ከም ዘጋጠመ ዝተገለጸ ኮይኑ ውሑዳት ካብኣቶም ክፍትሑ እንከለዉ ብዙሓት ካልኦት ስደተኛታት ግን ኣብ ቤት ማእሰርቲ ከም ዘለው እዩ ዝፍለጥ ብዛዕባ ሓደጋታት ነዊሕ ማእሰርቲ ብወግዒ ስክፍትኡ ገሊጹ ሕብረት ሃገራት ኣብ ንጽበየ ዘለና ባጀት ዝምርኮስ ኢሎ ንሱ ወሲኹ እቶም ናብዚ ኣብ ዓላ ክልል ዓፋር ክህነጽ መደብ ተገይሩሉ ዘሎ ማዕስከር ኣብ ናይ 25 ኪሎ ሜትር ኣብ ዘሎ ናይ ዶብ ከባቢዩ ክፍጸም ዝግብኦ እዚ ኣብ ኣዲስ አበባ ክፍጸም ኣይግብኦን እዩ ስለዚ ወረቐት ዘይሓዙ ኣብ ኣዲስ አበባ ምዕቃብ ኣብ ዓላ ክልል ዓፋር ክህነጽ መደብትን ተገይሩ ከም ዘሎ ብሰንኪ ምድንጎያት ንስቓስ ኣይጀመርናን ኣለና ክብል እውን ገሊጹ ኣሎ እንተኾይኖም ሓገዝ ክረኽቡ ምዃኑ ኣብ ኢትዮጵያ ዘሎ ስደተኛ ክፈልጦ ዘለዎ እዩ ክሳዕ ክንደይ ከቢድ ብድሆ ኣብ ቅድሚኦም ይፅበዮም ከም ዘሎ እቲ ሰብኣዊ ዘሎ ካብ ብሕጂ ፈሊጡ ኣስተውዒሉ ነቲ መንገዲ ስጉምቲ ዘድልዮ መንገዲ ክኽተል ኢና ክንነግር ንኽእል ካብ ወፃኢ እቲ ግፋ ዝግበር ዘሎ ድማ ኣምላኽ ይሓልኹም ኢና ክንብለኩም ንኽእል ካብ ኤርትራ ናብ ኢትዮጵያ ክትከዱ ተሓስቡ ግን ሕማቕ ውሳነ ምዃኑ ምግንዛብ የድልየኩም ኣሎ እጂ ናብቲ ኣገዳሲ ኣርእስቲ ዝበልክዎ ቅድሚ ምስጋረ ሓደ ክልተ ኣርእስቲ ኣለዋኒ ጌታቸው ረዳ ብቢልዮናት ካብ ፌደራል ትግራይ ዝምደብ ገንዘብ ናይ ባዕሉ ዓማፅ ጉጅለ የሰልጥነሉ ክብል ቤት ጽሕፈት ህወሓት ከሲሰሎም ብሽምግልናን ልመናና ብመስርሕ ዝርብ ኣትዮም ከም ዝነበሩ እናተገለጸሎም ዝነበሩ ክልተ ክንፍታት ህወሓት ዳግም ናብ ሓያል ምክሳስ ቀፂሎም ኣሎም ቤት ጽሕፈት ህወሓት መሰረት ዝገበረም ብዶክተር ደብረጽዮን ገብረ ሚካኤል ዝምራሕ ጉባኤ ኣካይዱ ምትዕራይ መሪሕነት ከም ዝገበረ ዝገለጸ ክፋል ህወሓት እቲ በኣቶ ጌታቸው ረዳ ዝምራሕ ክፋል ህወሓትን ግዝያዊ ምምሕዳርን ዓመፅ መንእስያት መዲቡም ይንቀሳቐሰሉ ክብል ከሰሎም ኣብቲ ዝካየደ ጉባኤ ምክትል ኣቦ ወንበር ህወሓት ተገይሩ ዝተመረጸም ኣቶ ኣማኑኤል ትማሊ ኣብ ዝሃቦ ጋዜጣዊ መግለፂ ውሽጣዊ ምብላዕ ናይ ህወሓት ከምዛ ትሪእዋ ዘለኹም ናብ ወላ ሓደ ትኸይድ የላን ንሓትሕዶም ክባልዑ እዮም ዝውዕሉን ዝሓድሩን ዘለዉ ሪዝ ወረዲዝ ኔክስት ቶፒክ ንኺድ እንታይ ኣለ ሕጂ ቀጻሊ ናብ ኢኖቬቲቭ ዝኾነ ሓደ ካብቲ ዝለዓለ ትፅቢት ገይረሉ ዝነበርኩ መንግስቲ ኤርትራ እንታይ ዓይነት ፖሊሲ የውፅእ ኸውን 2024 እዛ ዓመት እዚኣ ብዙሕ ፅቡቕ ምዕባለታት ዝተረኣየላ ብዙሕ ፅቡቕ ተበግሶታት ዝሰምዓናላን ዝረኣናላን ዓመት ስለ ዝኾነት ኣብዛ ዓመት እዚኣ ይኹን ብፍላይ ንትመፅእ ዘላ ዓመት እንታይ ኮን ክኸውን ይኽእል እቲ ፕላን ዝብል ሓደ ካብቲ ዝበዝሐ ሰብ ዝተፀበዮ ከም ዝኾነ ግምት ኣለኒ ንባዕለይ ከምኡ ስለ ዝኾንኩ እስከ ነዊሕ ብዙሕ ስለ ትዘርበ ኣገዳስነት ዘለዎ ኩሉ ኣገዳስነት ኣለዋ ኩላታ ቪድዮ ስኬትኩም ስምዕዋ ኣነ ግን ሓፂር ግዜ ስለ ዘለኒ ምዱብ ግዜ ስለ ዘለኒ እቲ ብምሉእ ቪድዮ ድማ ኣብዚ ሼር ክገብሮ ስለ ዘይደሊ ኣብቲ ቦቱ ከይድኩም ክሰምዕዎ ኣለኩም እዚኣ እስከ ስማያ ክልተ ሰለስተ ግዜ ሰሚዐ ኣለኹ ነዛ ፕላን ናተይ ንሎሚ ጥራይ ስለ ዘዳለኽዋ ክፋል ከስማዓኩም እየ ናይ መደባት ዲናሚካዊ ማዕባብላት ኢና ንሰርሕ ኣለና ከም ኣሰራርሓ ከም ባህሊ እውን ክውስኮስ ኣለዎ ተባሂሉ ስራሓሉ ዘሎ እዚ ሕጂ ኣቲናዮ ዘለና ቀደም ዝወዳእናዮም 2012 ክትግበሩ ኣለዎም ኢልና ዘውፃእናዮም ዝተፈላለዩ መደባት ሎሚ ተመሊስካ ክትሪኦም ከለካ እንታ ተጋጊና ነርና ኢና ሽዑ ከመይ ዝሓስብ ነይሩ ሓንጎልና እዚኣ ዝገበርናያ ሸዓ ጌጋ እያ እዚኣ ማሓይስና ከምዚኣ ክንገብራ ኣለና ኢኻ ትብል ሕጂ ሎሚ ክትሪኦ ከለካ ድሕሪ 12 13 ዓመታት ከምኡ እናገበርካ ነቲ መደባት እናሓደስካ ዓቕምኻ እውን እናመዘንካ ስለትኸይድ ኣብ ፅቡቕ ማእዝን ኣለና ፅቡቕ ነገር ዘይተዓወትናሉ ይተዓወትናሉ ዘይሰለጠና ይሰለጠና እዚ ከዓ ነቲ ፀገማት ምርዳእ ጥራይ ዘይኮነ ሓደሽቲ መደባት ንምግዛእ ንምሕንፃፅ ወይ ስለ ዝሕግዘካ እቲ ኣቲቱድ ንገዛእ ርሱ ቀሊል ኣይኮነን ግን ዞም ዝብሎም ዘለኹ መደባት ተሓንፂፆም ዘለዉ ሕጂ ዝያዳ ሪያሊስቲክ እዮም ድሕሪ 2-3 ዓመታት ከንታይ ክመስሉ እዮም ድሕሪ ተባሂሉ ክመሓይሹ ክእሉ ሓድሽ ነገር እውን ክመፅእ ክእል ብግብሪ እናተገብርና ንምሃሮ ነገር እውን ካብኡ ነማዕብሎ ካብኡ ዝበለፀ ፕሮግራማት ክህልወና ስለ ዝኽእል በዚኦም ጥራይ ተዓፂና ኮፍ ኣይንብልን እናተባሂሉ ዝስራሕ ዘሎ ንኩሉ ናይ ትሕተ ቅርፂ ናይ ማይ ናይ ፀዓት ናይ ሕርሻ ካልኦት ተፈላለዩ ናይ ምስናዕ መደባትና ከም ቀዳምነት ተሰሪዖም ዘሎ ንበይንና ጥራይ ዘይኮነ ምስ መሻርክትና እውን ምስ መሻርክትና ከመይ ጌርና ኢና ንሰርሕ ዝበሃል እዚ ኩሉ ኣፍሪካ
ሓደ ሃገር ምስ ሩስያ ምስ ስዑድያ ምስ ቻይና ምስ ሓደ ምስ ኢራን ዝብል ዘሎ ፓርትነርሺፕ እውን ፓርትነርሺፕ ንብሎ ንሕና ይሰርሕን ኣይሰርሕን ዘይኮነ ትሕቶ ብኸመይ መንገዲ ንሕና ናይ ልምዓት መደባትና ምስቲ ክምስረት ዘለዎ ሽርክነት ነወሃህዶን ነወሳስቦን ዝበሃሉ ናብ ግምት ዘእተወ ምስ ኩላቶም ብጉሁድ ምዛረበሉ ተኣትሎ ቀዳምነታትኩም እንታይ እዩ ሓደ ክልተ ሰለስተ ቀዳምነታትና እዚኦም ዝርዝር ፕሮጀክታት ኣለኩም ኣለና ወ ብግዜ ሰሌዳ ኣለኩም ኣለና እዚአን ኣለዋና ንዑ ዘድሊ ፀጋታት ኣለኩም የብልናን ኣለና ንብለሉ ዝዛረበሉ ብከኡ እዩ ዝኸይድ ዘሎ ስለዚ ኣብቲ ሓፈሻዊ ናይ ልምዓት መደባትና ሃገራዊ ናይ ልምዓት መደባትና መመልሲ እናወርፀፀ ዝኸይድ ዘሎ ምስ ግዜ ከዓ ናይ ተግባሪኡ ውሕስነት እናተረጋገፀ ዝኸይድ ዘሎ እዩ ኢልና ክንዛረብ ንኽእል الرايت ناي تعاطنا يا بايتن كواب حبار سلز قبر كانت الحطة كن حلفانينا مالتي أبتي أقول قلتنا حزبه ومقعزينا وهم سكرنا أقول قلت حزبه ومقعزيا حزبي كزار بقول لك أبز أنا عبيت قدات حدا يوم حجي أبزيا قدمنا أبزيا حتى زيا محلافنا ترايسي أبزيا زبلن أنت سمعنا عن تايلو حدا كابتي أبزي وانزي ريلي أبتبغ درجة ويون بتدقق من ريوزا لنا بريزنت سياس دما أبتي انترفيوات ناتو مبزحت زي قلتاتك منقار ويون مأمان ونا قدرسنا تالو كل شفافين كا كل صبغ يخيد له كل بيرفكت له ديكوني أبي حزرتات لك أبي زي تعود كالو فتين كا دي سلتك نفس وكفس قمت كل عوات يزبلك ما يبي انتهي عوات انتهي زفتنا فهمتني لكن زي سلتك اي ست ادني لك ادميت مقبار ويون مقبالون حدا انتهي قبر لك اتكون تاتتي تسب تسميتات ناوتو كابو كقل كم زخل كالاي دما نزي سرح اي سرحني لك قديف كحدش بروجكت ناخذ قبري حقزاك سلازي حنت كاباتن بتدغاغامي ولا بروباغندا انصار ايرترا نزغالات تتكمم زياده ولا حنت كم دي تسرحي اب كل سلاز ودغه فتينا يسلطنا كل سب فتيني سلطه مالتا يكون فتينا يسلطنن كالي كم بحدش كفتني ازي حدا اب نفسه تماما سب تقملو قانقاي اتزي تماما اب نفسه كل غزي كم استعوته غيري دزار نتز ودقلو دماك زاربلي دلني كحباك دفني زدليو اب نفسه تماما سب كن فتينو ايسلطنن زي غداي زي ايسلطتن زي بروجكت زي فيل غيراتنا كالك كفتنينا ولا كاب زيرو خنجمرينا مبال حنت كابتن دس بلاني نبتات يابز وان زي حقنا مزراب سو again تكونتات كله اذن التنيلكا زياره انتنات بولي كنا نصر زغنا حبري اوكي ابتاني مقعديا خملسينا مسرتاو فتحنا زخته مسن انت امونغو افراين اهلاخن زلو زمدنا ويما غعزو كحصر او تانيكس ناي دياسبورا تملكت حتى سلا زلانا بايز حلفكم زلو غبر وصايتات كا ادرعنا منبابرو حرطانا منبابرو ديفلت كنتات كتمسن انت ناي منغستي اغلغلوتات بدوكما نخل حزبي نخل زيغا قربلو غلا اورا نتوم اب محدو كبابيتات دلو كرخبو كللو توبسات كنده غزي يدليو خب حدا ازيو روحو غطر ناب غوربيت ناب زمد ناب بيتسب ناب ختما ناب كالو خبابيتات انقصاص دلي امرو قسينو ابدل ساعات تيكت قرصو انقصاص كتغبر كتل منتي ገጅፍ ኔትወርክ ትናይ ጽርግያና ኢንፍራስትራክቸር ዝበሃል ዘሎ ምስኡ ተኣሳሰረ ኣብ ጽርግያታት ራይት ሓፂርጋ ግን ኣይተርፍን ኢኻ ማዕሪኡ ኣገልግሎት ናይ መጓዓዝያ ክህሉ ክእል ኣሎ ኣገልግሎት ናይ መጓዓዝያ ናይ ገማግን ባሕሪ ኣብ ግምት ኣቲኻውን ኣብ ገማግን ባሕሪ ንቱሪዝም ጥራይ ዘይኮነ ንክንቀሳቀስ ዝደልየ ካብ ቦታ ናብ ቦታ ብጀካ ናይ መሬት ናይ ባሕሪ ምንቅስቃስ እውን ክህሉ ክእል ኣሎ ኣልቲሜትሊ ናብ መወዳእትኡ ናብ ናይ ኣየር ምንቅስቃስ ክንሓስብ ኣይንኽእልን ኢና ዘቤታዊ ዶሜስቲክ ናይ መጓዓዝያ ኣገልግሎት ከነቕርበ ርሑቕ እዩ ሕጂ ኣብኡ ስለ ዘይበፅሓና ዝሓን ፅናሓልና ኢልና ከተወንዝፎ ትኽእል ኢኻ ቅድም ናይ መሬት መጓዓዝያ ንኩሉ ህዝቢ ዝባፅሕ ከተቕርብ ክትክእል ኣለካ 40 ሚእታዊት 30 ሚእታዊት ኢና ንሽፍን ኢና ዘለና ብሓፈሻዊ ገምጋም ነግርህ ሚእቲ ካብ ሚእቲ ክንሽፍኖ ክንክእል ኣለና ክቡር ፕሬዚደንት ንግዳዊ ንጥፈታት ንምብርባር ሚኒስትሪ ንግድን ኢንዱስትሪን ኣብ ዝቐረበ እዋን ኣወሃህባ ሓድሽ ፍቓድ ዋኒን ዝምልከት ዘውፅኦ ዝተመሓየሸ መምርሒ ኣሎ ምዝ ተኣሳሲሩ ወፍሪ ብፍላይ ኣብ ወፃኢ ናይ ዝርከቡ ዜጋታት ንምትብባዕ እንታይ መደባት ኣሎ ዋጅት ንግዳዊ ዝበሃል ባላ ሚኒስትሪ ዝግለጽ ዘሎ ነዞም ክጠቕሶም ዝፀናሑ ጉዳያት ዝምልከት እዩ ዘይሕጋዊ ንግዲ ምቁፅፃር ዘይብሉ ንግዲ ግብሪ ዘይከፍል ንግዲ ኣብ መወዳእታ ኸ እቲ ዝዓበየ ሃስያ እዚ ሕጂ ናይ ፖሊሲ ምምሕያሽ ክግበረሉ ዝበሃል ዘሎ ካብ ኣፍራይ ናብ ኣህላኺ ዝበፅሕ ሃገራዊ ፍርያት ብኸመይ መንገዲ እዩ ዝንቀሳቐስ እቲ ንግዳዊ ዘቤታዊ ዝበሃል ንግዲ ዝበሃል በጊዕ ካብ ሃይኮታ
بشوعة ميتي تجزا أسمران ده كل تشيء سلسلة تشيء الله إلهم خبينا يلوجي كم أبنث أجي زفرة مسؤول ركب كل الله بدحرين موالود وقاسين أمودات أنا بدأ خمسين كل الله تشمعتك برتعو زخنا وقا ركب كل الله أمانغو زباس أصحنا قاعد عند حرالو برتعو مخصب زين الله كابفراي أهلا أبصحون يلوخ زارب كل الله تزلوه بحرطة سب كتبلت ما يتغلينها مبزحته ناي نجد سجماتنا قاطم سنة هنتايو زي دل خبري ناي أقول قلوتها زي دل كبرنا في الرياض كاب دقة بكونترباند مسجد بعال بتفل عليه من قد أتود بعال أمود أتانا تأهلخي سنة تفترة اللي دلو وذو قلنا صراحة ناي من قستي مستروط دمازو كمزد أمثلة ناي عداقة خونتات كواطاسو هاي خيليني سلازي نعود قالل رتعود خونه ناي نقد نتفتات كله خيل الله إذا من نزو مشتاون زاويتا وطرد بحال ناي دقة ناي دقة تزعبي بدهيو نووه جزء تسرح له نووه جزء تحاسب له حدش مهزون يقول له نبذ وانزجن أبدأ زلوا زيجا قطبو ناي ولق أقول ناي صدرو أقول ناي كبابيو ناي تهجر قطباي أبتق متى كمل زلوا عدل كبابوش تهجر زلوا زيجا زبالة عدل سل زلوا أو وفر خساتة زبالة عدل عنه أبزيا درت الله أبزيا سكتر زي أبزيا إندستري زي أو كم زل أمثال مدب كسرعة أو كل مدب كأتو يقولوا له نسوي الكاجن هلا نتابع على نايل أو كسرعة اللي يقولوا عودي خطأتوه ما يتغلينها أبو هوتيلين أب ريستورانتين تراك وانا انت وفر دقبان أب حرشة أب تفل عليه خوابيتات وفر له أب مسنا عبلن بينهم عودتات دس بين عبيتنا وفر مدبات الله أبز ترى هذا عبيتي ناي حاسين ناي بلاستيك ناي إلكترونيكس من بينهم إندستريا وعواليتاتون عبيت مدبات اللونا لذي تدلينا أغمي منقصة خوفر غيلي منقصي أبدرت كبابيتات رايح سرح دخل إذن مساقاقر خوننا نقول لهم كاب ناي دوغوما كاب انقالو كاب ناي سابسيستنس خطبا وصينا نا مانفاكتشرينج كيدينا خليهم كلنا نابوهم كيدين انت اب كل سيكتورات انت لا عندنا وفري ناي ابدغ زلو زيغاتات كل له لذي حجي قصال اغتاتات غبرلو سلا 30 عامات درا ناي اغتاتات كا ابا عامنا بغبو هانت كملم انت ابدغ زلو زيغا 5 لمس مغباري اب قطبا هاجر ادمعن نطفن تساتفو خندهلو مغبار تواوك وادد كخيل الله إذا قا بحقي بأواجات بجيب رخاء نعود خون مشوخ نتات كفتر كخيل الله ناي تحت قرصي ناي ماي ناي ساعات ناي تفل عليه نزارب لهم دلنا ناي جماعات مدبات كا نتهواه مودات مالتي دحري وفري خما يركا وفري تقبر انتاي عينت فريات تفري كندي وصايتات تقبر له عينت ناي فريات كان تاي مسل أبزباون علماون عداقاتات كما يركا تقربهم دبال أكار آخري ኢኮጂናት ይሁን ቨሪ ሲምፕል ቀሊል ነገር ነዚ ምቹ ሃዋው ተጠም እንት ሰርጊያታት ኩሉ መጓዓዝያ ኩሉ ኤሌክትሪክ አገልግሎት ኩሉ ማይ ኩሉ ጉልበት ናይ ሞያውያንን ናይ ክኢላታትን ኩሉ ነዚ ወፍረዚ ክሕግዝ ምንቲ ኣብ ሃገር ዘሎ ሰብ ዘሎ ዕድል ኣዝዩ ተደረተ ትዝበዝሕ ኣብ ከምዚ ክዋሳእ ትኽእልካ ኣብ ደገ ዘሎ ስለ ዝኾነ ንዕኡ ምቹ ሃዋው ምፍጣር ዞም ንዛረበሎም ዘለና ናይ ልምዓት መደባት በዓላ ንዕኡ ምውዳድ كندي جزء خواسته دخل ناي بحكي أو زبط صاحب هنا دينا أبدأ زلوا زيجاتات زلون تقدر سنة حسن مداركتي بلون حجبن ديتا وادو هواو ديتا دالو خرابيتات نقول نهلا بزقبرو يتبلينها هم دخونا يكونن لازم نجزء رسولنا يتناوفر مدلاتنا نحوارو كابزو دلنا ناي سبسيستنس قطباوسيو نا أزيو إندسترياو دخونا ناي مسنا درجاتات دسقاقرنا مو بقعد دلو قطبا بقول درجة بسحنا لنا خلوين منتي زي ما دبعت أتوم أنفتنا هبامو نظام منقدم قواس أخوليهم كلاتهم أوش تهاجر دولة سوين أو وقتي ده يسرح لهم مخنيات يلا جن قدم قوادات خلال الله تخ يدفتن الدلقار أنا بلقى يتبلينا مرح اختبار لك تدق زي حجي دقومات بعد دولة نجزء رسو هذا من الباش كي تتقصى حلف زي بلو نهنا بانكاو قلقلوتات انتاي مس انتاي درجة الله نخم زيهم نعمسلو وفرتات كل محجي تقبر فتنتات عم منتهي درجة الله نقدعو بانك له نايل معات بانك له حاضر له بزح نقرات تمسط ولا يزو من نجزا رسو نزلو قبصالي سقط قبصالي محلقاتات نايدقة كساب كندي نزخم زي مسألة وفري نبتفل عليه عودتات كتوابع يخيل دبعالون وسيقايد حلف هيكونن
ባንካዊ ኣገልግሎታት ማዕረ ተፈላለየ ናይ ወፍሪ ፖሊሲታት እውን ተሰማሚዑ ከይድ ስለ ዘለዎ ነዚ እውን ግቡእ ባይታ ክፍጠረሉ ክእል ኣሎ ተሃዋው ከብል ክእል ኣሎ ብቕዓት ኣሎ ድዩ እንታይ መስልቲ ብቕዓት ካብ ብቁፅፃር ወፃኢ ዝኸይድ ዘሎ ገንዘባዊ ዝርግሐን ኣገልግሎትን ብኸመይ ክጥመት ይከኣል ናይ ደገ ናይ ሸርሒ ናይ ገለ ገዲፍካሱ ከም ንሙር ትወስዶ ትኽእል ኢኻ ኣብ ውሽጢ ዘሎ ኣሰራርሓ ግን ብቑዕ ድዩ ሕጂ ናይ ወፍሪ ንግዲ ኢንዱስትሪ ዝበሃል ዘሎ ንኩሎም እዚኦም ጉዳያት ዘጠቃለለ ስለ ዝኸውን እውን ክጠቕሶም ዝፀናሕኹ ናይ ልምዓት መደባትና ኹን ፅላት ብፅላት ኢንዱስትሪ ብኢንዱስትሪ ሒዝናዮም ዘለና ነዚ ዕድል ዝፈጥር እዩ 100,000 ፍርቂ ሚልዮን ሰባት ተዋሲኦም ድሕር ሰሪሖም ንሳቶም ክፈጥርዎ ዝኽእሉ ሓይሊ ናይ ቁጠባ ኣብ ትሕቲ ዝኾነ ይኹን ኩነታት ዘለቕ ክብል ኣይክእልን ድሕሪ ንዕኡ ትፈጥር ግን ንዕኡ ዝኸውን ባይታን ሃዋህውን ከተዋልድ ስለ ዘለካ እዞም ነተኣታትዎም ዘለና ኣዋጃት ፖሊሲታት ነማሓይሾም ካብ ግዜ ናብ ግዜ ይኹን ንዕኡ ዘድሊ ስትራክቸር ንዕኡ ዘድሊ ቅርፂ ኣርኪቴክቸር ኮፍ ምባሉ ቀሊል ስለ ዘይኮነ ስራሓሉ ዘሎ እዩ ምሳ ቀዲመ ጠቐስዋ ናይ ሞያ ጉዳይ ግን ዓባይ ብድሃያ ንዓ ክንሰግራ ስለ ዘለና ዝሕጂ ዝግበር ዘሎ መደባት ንንግዳዊ ንጥፈታት ይኹን ዝተፈላለዩ ካልኦት ዕድላት ነዚ ወዲ ከምዚ ናብ ግምት ኣትዩ ናይ ፖሊሲ ምትዕርራይ ዝግበረሉ ምምሕያሽ ይግበረሉ ቅርፃዊ ምትዕርራይ ዝግበረሉ ቅርፃዊ ምትዕርራይ ስትራክቸራል ምትዕርራይ ይግበረሉ ልዕሊ ኩሉ ከዓ ኣብ ሪሶርስ ሞቢሊዜሽን ፀጋታት ኣብ ምጉስዋ ዝመፁ ከሎ ቅድሚ ሓደ ናይ ሰብ ፀጋኻ መዚንካ ዝከኣልን ዘይከኣልን ፈሊጥካ ንዑ ዘድሊ ፀጋ ክትጉስጉስ ኣለካ ስለ ዝኾነ ኣነ ክርኢ ከለኹ እዛ ኢንተርቪው እዚኣ ናይ ብሓቂ ሃብታም ትሕዝቶ ዘለዋ ሪሊ ዳይሬክሽን ወይ እውን ኣንፈት ናይቲ ናበይ ክኽየድ ከም ዝድለ ዘሎ ከምኡ ድማ ብወግዒ ነታ ኣብ ደገ ዘሎ መንእሰይ ነታ ኣብ ደገ ዘሎ ህዝቢ ኤርትራ ነቲ ኣብቲ ቁጠባ ናይቲ ሃገር ንምእታው ከማን ብስስዕ ዘይኮነ ብምስትውዓል ክኽየድ ከም ዘለዎ ናይ ብሓቂ ፅቡቕ ዝኾነ ትዕዝብትን ፅቡቕ ዝኾነ ሓበሬታ ከም ዝሃበ ጥራይ ተገንዚበ ዘለኹ ስለምንታይ ንኣብነት ካልኦት ሃገራት ይብፁ ጥራይ እንዶ ባዕለ ድዮም ፈልጡ ዕድሎም ይረኣዩ እቲ ገንዘቦም ባዕሎም ገብርዎ እቲ ገንዘብ ኣብዚ ስለ ዝመፀ ክሳራ የብልናን ከምኡ ክብሉ ይኽእሉ ነይሮም መንፃሩ ግን እንታይ ይብሉ ኣለዉ ስኢልና መፂና ንዑ ብዝኺዱ ኢሎም ገንዘቦም ከሲሮም ፅባሕ ንጎ ብዛዕባ ኤርትራ ሕማቕ ስምዒት ካብ ዘለዎም ፅቡቕ ባይታታት ክንፅፈሎም ኣለዎ ክመፁ እንተኮይኖም ግን ኩሉ እቲ ዝግበር ዘሎ ነቲ ደገ ዘሎ ናብ ዓዱ ወፍሪ ንክገብር ነቲ ሃገር ናብ ካልእ ናብ ፅቡቕ መዓዝን ክወስዳ ፕላን ዘለዎ ዓቕሚ ዘለዎ ድሌት ዘለዎ ባህጊ ዘለዎ ኣብ ግምት ዘእተዎ ስራሕ ይሰርሑ ከም ዘለውን እቲ ዘሎ ሕፅረታት ድማ እቲ ዘሎ መሰናኽላት ድማ ብፍላይ እቲ ናይ እገዳ ክፈጥሮ ዝኽእል ዝብሎ ዘሎ ንኣብነት ኢንቨስትመንት ኢልና ብዙሕ ግዜ ንዛረብ ኢና ግን ባንኪንግ ሲስተም ክሳብ ዘይ እቲ ገንዘብ ካብዚ ናብዚ ናቡ ክኣቱ ከሎ ብሕጋዊ መንገዲ ክኣቱ ክሳብ ዘይክእል ዝኾነ ክንደይ ፀገም ክፈጥር ከም ዝኽእል ምርዳእ የድሊ ብሽምካ እቲ ካምፓኒ ሬጅስተር ንክኸውን ብዙሕ ፀገም ክፈጥር ከም ዝኽእል ድሮ ተገንዚቦም ኣለዉ ስለዚ ተስፋ ንገብር ኣብ ዘበነ ዶናልድ ትራምፕ ንኤርትራ ካብ ዘለዋ ፀገማት ክትክትለ እሞ እቲ መንግስቲ ድማ ከምቲ ዝደልዮ ዘሎ ምክንያቱ ኣብ ደገ ዘሎ ህዝቢ ኣነ ብዙሕ ግዜ ተዛሪበ ንኤርትራ ካብ ናይ ዝኾነ ይኹን ሃገር ኢንቨስተር ኣብ ውሽጢ ሃገር ኣብ ዝደገ ዘሎ ህዝባ ዝለዓለ ኣበርክቶ ክገብረላ ከም ዝኽእል እቲ ዓቕሚ ኣሎ እቲ ክእለት ኣሎ ጥራይ እንታይ እዩ ከም ዝብልዎ ዘሎ እቲ ሪፎርም ዘድልዮ ነገራት ከምኡ ድማ ብቐፃሊ ክዝረበሉ ዝግባእ ጉዳይ ኮይኑ ይስማዓኒ እቲ ሚኒስትሪ ንግድን ቱሪዝምን ገለመለን ሚኒስትሪ ንግድን ሓለፍታዊ ዘለው ነዚ ሓበሬታ ዝቀፃሊ ኣብዴት ክትበሉ ዘለካ ኮይኑ ይስማዓኒ እቲ ፕሬዚደንት ኩሉ ግዜ ፕሬዚደንት ኢሳያስ ፅቡቕ ዝኾነ ሓሳብን ፕላንን እዩ ዝነግር ግን እቲ ዘረባት ታሕቲ ወሪዱ ኣብቶም ሚኒስትሪታት ድማ ሞር ግሉፅነት እናረኸበ መርሓ ጎደና ንፁርነት ሓበሬታ ዲቴይልስ እናተዋሃበ እንድሕር ከይዱ እቲ ሰብ ድሮ ካብ ሎሚ ፅባሕ እንተደይኮነ እውን ኣብ ዝተወሰነ ግዜ ምክንያቱ ቢዝነስ ክታቱ ከለካ ድልውነት እውን የድልየካ ናይ ካፒታል ድልውነት ናይ ሓሳብ ድልውነት ናይ ማሽነሪ ድልውነት ናይ ሪሶርስ ናትካ መን ክሰርሓልካ ብከመይ ብዙሕ ኦርጋናይዜሽን ስለ ዘድልዮ ናይ ብሓቂ ኣብዚ ኩነታት እዚ እዛ ኢንተርቪው እዚኣ ልዑል ኣገዳስነት ነይርዋ ግን ቀፃሊ ድማ መህብተምን ኣቱ ኣብ ዝሓለፈ ሚኒስትሪ ንግዲ ናይ ኤርትራ ነቲ ኣዋጅ ሕዲስዎ ዘሎ ፅቡቅ ዝኾነ ኢንተርቪው ገይሩ ኣብ ዝምፅልኩም ነይረ ቀፃሊ ድማ እዚ ነገራት እዚ ብመንገዲ እቲ ማስ ሚድያ ኣብ ኤርትራ ዘሎ ክዝረበሉን ሞር ሓበሬታ ክወሃበሉን ዘሎ ንሕና ድማ ስራሕና እዩ ነዚ ነገራት እዚ ነቲ መንእሰይ ኣብ ደገ ዘሎ ከመይ ጌርና ንእምኖ ከመይ ጌርና ኣነ ከምዚ ቅድሚ ሕጂ እውን ሓሳብ አንቂደ ነይረ ንፅበይና ዘለና ንፁር ዝኾነ መደብ ክመፀና ንፁር ዝኾነ ሓበሬታን ዕድመን ክመፀና እንደን ኣነ ብነብሰይ እቲ ድልውነተይ ቅድሚ ሕጂ ስለ ዝነገርኩ ምትግጋም ኣድላይ ኣይኮነን ብዙሓት ሰባት ድማ ድሮ ኣብ 200 ዝግመቱ ሰባት ሬጅስተር ኮይኖም ክንምንታይ ዝኣክል ገንዘብ ኢንቨስት ክገብሩ ከማን መደብ ገይሮም ነይሮም ስለዚ እቲ መደብ ናነፀረ ምስከደ መመሊስና ነቲ ጉዳይ ዝደቀሰ ኣይኮነን ክሳብ ንፁርነት ናቱ መምርሒ ናቱ ከምኡ ድማ ሕቶታት እውን ኣዋጃት እውን ወፂኡ ብወግዒ ጠለባት ክሳብ ዝመፅእ ክንፅበ ኣለና እምበር እታ ኢንተርቪው እዚኣ ብዙሕ ፅቡቅ ሓበሬታ ዝነበራ
ሃብታም ዝኾነ ትሕዝቶ ዘለዋ ኢንተርቪውያ ክልተ ግዜ ሰሚዐ ኣለኹ ገና ተመሊሰ ብዙሕ ግዜ ክሰማዕ ጅምሳኹም እውን ገለ ክፋላት ናቱ ሰሚዐ ኣለኹ I hope ኣብ ዝቕፅል ድማ ንጹር ዝኾነ ከም ሓበሬታታት ክድፍዓሉ ተስፋ ንገብር ልዕሊ ኩሉ ድማ ታብ ዓዲ ዘሎ ኩሉ እዚ ንሕና ንብሎ ዘለና ኢንቨስትመንት ደገለዶ ነታብ ዓዲ ዘሎ ንኽጥዕመ እዩ ናይ ስራሕ ዕድላት ናይ ምዕባለ ዕድላት ናይ ብልፅግና ዕድላት ናይ ስራሕ ናይ ኩሉ ዕድላት ክፍጠረሉ ተኮይኑ ወፍሪ ክጅመር ክኽላሉ ስራሕ ክጅመራሉ መንግስቲ ፕሬዚደንት ኢሳያስ ንጹር ዝበላ መንግስቲ ክገብሮ ዝኽእል ድሩት ኢሉ ጥራይ መርሓ ጎደና ሂቡ ግለሰባት ክዋስእሉ ዝኽእሉ እዩ ነቲ ሃገር ከብትሞን ከዕብዮን ዝኽእል እምበር ብመንግስቲ ዝገብሮ ስራሕ ጥራይ ኩሉ ክዕመም ይኽእል እዩ ኩሉ ክብፅሕ ይኽእል እዩ ኢሉ ዝኣምን ኣይ ቲንክ ጌጋ ተሓሳስባ ምዃኑ ፅቡቅ ገይሩ ንሱ እውን ኣስሚሩሉ ኣሎ ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ኣርእስቲ ክሳብ ንራኸብ ላይክ ምግባር ሰፖርት ምግባር ደገፍ ምሃብ ናይ ወትሩ ፃውዒትና እዩ ምዝያ ጥዕምቲ ደርፊ ክገትፈኩም ቅርጥዊላ ኩይት በለት መስመስ ብል ፍጹም ዘይተበከለት መንም ሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ካብቶም ዘይተተንከፍለት ባንዴራይ ዓተይ እንዲኺ ይጥረጋሎ ሜዳኺ ክንጎዮሊና ደቅኺ ከነቋርሶ ሸሻይኪ ባንዴራይ ማሚተይ ትብኽቲ ፈናጢትየን ብዓቕሊ ኣለክሕና ኢለናኺ ከመሃራሉ ታሪኽኪ ባንዴራይ ተጠምጠምኒ ኣስሓይታ ቁሪ ኸይደፍረኒ ተገስኩ ንሻዓንዳ ኣለይ ናባኺ የብለኒ ውለይ መስመስ ብል ፍጹም ዘይተበከለት መንም ሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ካብቶም ዘይተተንከፈት ባንዴራይ ዓተይ እንዲኺ ይጥረጋሎ ሜዳኺ ክንጎዮሊና ደቅኺ ከነቋርሶ ሸሻይኪ ማሚተይ ባንዴራይ ምጥርቲ ፈናጢትየን ብዓቕሊ ኣለክሕና ኢለናኺ ከመሃራሉ ታሪኽኪ